شغازينك اسكت فخنزع حقوق زيادة الجقان دكا توليد اللعبة يبلغ شغازينك اسكت فخنزع حقوق زيادة الجقان دكا توليد اللعبة يبلغ سلام تخاتلتنا إذا channel كما يتخونوا تبوكت كونوا ناي ووترو تبنيتنان بحقنانيو لو مو كم ووترو العلا قداس النزل لوز بلنايو زينتات بدرجة عالم بزوبا بخلو حزنا لكم ناباهم قريبنا لنا سام موداتا مسانا كتكاتلو دما بتحتنا نقدمكم مچم عالمنا كميلات كاير كم زلا كل سبج سعتي مثلا نحنا دما ابزي اكايدانا عالم كن جنزب كحجزنا زغل اكايدانا عالم حبرتسبنا بخمي كصلوا خلو بخمي يصلوا له نهجرنا بخمي كصلوا يخل نمصايخه انت عينه صلواتات كم صلنا يخل زبل كحجزنا زغل زبلنا بعبس اللي جميرنا زومنا جبرنا اما وداتا ابتنا عدنا إنا ناتو زلنا سلازي وددرنا حيالات ازيو برتعي زلو نابي قصو كخيد خل دماكر كفتنا سلازي لايك مقبار سبورت مقبار سامودا تامزنح كمون حنات نقفيتا يخون رئيتوتاتكم دما بتعمي يدلينا بكومنت سكشن ثانك يو فيري ماتش مجمرياكن بزك نجمرينا let's go DC there with the Vice President and the Secretary of State. Let's listen. Good afternoon. It's a very good afternoon because at long last I can announce a ceasefire and a hostage deal has been reached between Israel and Hamas. For more than 15 months of conflict that began with Hezbollah's brutal massacre on October the 7th. More than 15 months of terror for the hostages, their families, the Israeli people. More than 15 months of suffering by the innocent people of Gaza. Fighting in Gaza that will stop and soon the hostages will return. زيوم تريوم زلهم ثلاثة مرعتي بلينكن بايدن كمدما كمالا هاريس ثلاثة مزيوم معرتيوم أفلسطين قبل الحزب غازا استفزم هلكيت بقدام النت زحتو سباتيوم زفصمو سراويتنا إسرائيل بمرحنتنا بنيامين نتنياهون قالوا تدروا حلفتنا اي دي اف كنبل خلينا قل at the center stage ناي تقول استفزم قفعي أزوم ثلاثة زوم سبات يعتمي and you know the funny part it's not funny the sad part the حزن كفالناتو زوجي كفالناتو هفسلطانهم كورديوم and they will live free happy ever after بسلام وقسانت بزي زخونة يكون كسي بزي زخونة يكون نايس ربيت بزي زخونة يكون جبان سلام كنبريوم كم عدميهم جيرهم دما كابز عالم كفليهم سلامتايكم وخينو قالوا تكنياتنا أمريكا بزجبر وجبان سلزي حتتو أمريكا لعلنا حق سلزلوهم حق نعم سلزي ملكت عالم لغاوي هلكيت جنوسايد بلا بلا زبل زربا نعم أي ملكتني نخالوت حقراتي زملكت أوروبا وناي ملكتني وغندونا أفريقيا نخالوت حقرات مرحت حقراتون ولا في أوروبا خوينون سوم زي فتوة خوينو نعون ملكتي الذي أبسلطان 4 عامات تقميتو عمنا مودة أتاقزيه مزبزحة مقراص ناي تقسي تسمامي عمي بلا الله كي حفرد ما أنا جيريلو أفلبون نفعو كالزارب
مريض جو بايدن أبناء تاريخ مصحفتي حدا كابتم قلت ناي تاريخ كبهال كم زخونه زي ما راح زفلوتيو بوحدو بتم قبل الغازة استفصوا ما قبل السيفيل حماس بدمساسو نقله بلا مقبارو السو وتدراو حيلي وتدراو كن في بس وتدراو كن في كلا رستي قبل الحزب سيفيل ناي حزب غازة زور دقف اجن عالمنا حدا غزي مس غزي حجي تذكروني معناتها كذكر سلا زي دليو حزب فلسطين كذكرو يخل كال تقدا سبون كذكرو يخل امريكا معربا عالم قنات ميديا سلا زكو عصرو كم زرسع كغبرو يم تاريخ سلامتاكم وغبرو يم بيجي سلامتاكم تقول الله غلغلونيا معناتها سقاينا حزب فلسطين اكتوبر شوعات سلا زي جمره ابر بعتاز جمري ل7 8 عمد غير زلو سقاي سلازي what do you think why would you think حج لومي ابلومي كوينو كغيرت كنتات بزي كانزانا حزب فلسطين لو مزجمر يكون مجمري ما يكون اسرائيل كم زقبرو كم زغيرو كم زرسعك قبرو ونبري كم حاليتي اي ديمقراسي وكلت خوينم دما تزبا كنكساقسيو جو اتعجي انا مجمريا ام هابي بتستريف زول حزبي كاب صنتتن موتن كدحن سلازخل بزي ام هابي معناته حماس نتزبي كتعنو ايكلني كلير حماس زكالو تقاليسو زكالو غير كون خدي كاب حيال بتر ناي فلسطين ناي اسرائيل ناي امريكا ناي ملو اوروب انجن نحزب كتعنو ايكلني لازم تتفاتهم ترايكا كلاطف زخل بنصارو نحماس كطفي لما يكونوا اسرائيل زغبرو نيرم وي نو ذس معناته حماس كاب مسرته كبقس كله نتنياهو بعلو زبقسي سلامتاي فلسطين ناي فلسطين حدنت مستم ويست بانك معراب بانك زلو فلسطيناويان قزان سممع غيرهم حجر كغبر نخيكدو نخفلاليهم يلو زغبري لذي كل تمع بالاتات ناي حماس اسرائيل نتعذب زغبرتي كل بدحر مغارجات تسرح قال سلازلوي لذي دراما فتيركا تتسقم بعالخات فنجرو شعو بغيركا دما تعويو كم حبي هيرو خين كدما تمت حدا عبي ناي تاريخ كل يفصامرينا لنا أبكد معيننا دما كفصام 4 شعدي 45 شعدي قلعتن هصاناتن زبزحو كبابي 67% هصاناتن اديتاتن زقتلو بابصعده معلتي بكليرلي اب مسجد زلو اب تغرسيان زلو اب حكمنا زلو اب تمرت زلو بزي يقدس نخلو حص ازغبرتل مدرخي نزغل غيرا خلا غدا يله تصعنو يله نتي نعاتاتهم كغديلو قال زرباز فتره اي سي سي زبال دما منግስት امريكا بايتون امريكا فلو يقداب لعلتهم ديانا وزلو اوريدلو ስለዚ ኣሜሪካ እዚ ኩሉ ሂማን ራይትስ ቶ ጀን ኣፍሪድ ዝብልዎ ንዓታቶም ኣብ ዘገልግሎም ጥራይ ኦፍ ኮርስ ንባዕሊ ኤርትራ ሂማን ራይትስ ቫዮሌሽን ኢሎም ገዳብ ርስ ገዳ ክፍፅሙ ፀገም የብሎም ክቅፅሉ እዮም እንጂ ኣባት ኣብ ነፍሶም ክኾን ከሎ ግን ንሕና ዝበልናካ ግበር እምበር ንሕና ዝገበርና ትግበር ይትሕቶ ዘረባናቶም ስለዚ እዚ ንፁር እዩ ፈለስጢን ድማ እቲ ሓያል ቃንዛ ናይ ኣሜሪካ እቲ ኣካይዳ ናይ ኣሜሪካ ናይ እስራኤልን ዝጎልሓሉን ንዓለም ድማ ብግልፂ ዝኾነሉ ኩነታት እዩ ቀደም ክሸፋፍንዎ ይፍትኑ ነይሮም The elements of this deal were what I laid out in detail this past May, which was embraced by countries around the world and endorsed overwhelmingly by the UN Security Council. The deal is structured in 3 phases. Phase 1 will last 6 weeks. It includes a full and complete ceasefire, withdrawal of Israeli forces from all the populated areas of Gaza, and pleasure that the state of Qatar, Egypt and the United States announced the success of the joint mediation as the parties to conflict in Gaza Strip has reached a deal on the swap of prisoners and captives in order to ኣብዚ ጉዳይ እዚ ሓደ ካብቲ ዲፕሎማቲካሊ ዓቢ ግደ ዝተፃወተ ተባሂሉ ዝፍለጥ ሃገር ቀጠር እዩ ቀጠር ነቲ ኩሉ ኔጎሲዬሽን ዝግበር ዝነበረ ኣብ ውሽጡ እዩ ነይሩ ነቲ ኩነታት ከም ሕሱም ተጠቂሞምሉ ጥራይ ዘይኮኑስ ኣፍኮርስ ዲፕሎማቲክ ቱሪዝም ዝበሃል ካለ እንድዩ ዲፕሎማሲ ነፍሱ ዝካለ ሽምግልና ክትገብር ከለካ ንቱሪዝም ምቹ እዩ ምክንያቱ 10 ግዜ ኮንፈረንሳት ክገብሩ ናባካ ክመፁ ከለዉ ሆቴላትካ ይሰርሕ ቢዝነሳትካ ይሰርሕ ኩሉ ነገር ቢዝነስ እዩ ገለገለ ሰባት ነገር ኣሎ ንግብረ ሰናይ ተባሂሉ ዝግበር ዝመስሎ ነው ናይ ክላይሜት ኮንፈረንስ ተባሂሉ ኢትስ ቢዝነስ so much ብዛዕባ እቲ ክላይሜት ተባሂሉ ቢዝነስ እዩ ዝግበር እቲ ዝበለፀ ቢዝነስ ባይ ዘ ወይ ኮንፈረንስስ እዩ ኮንፈረንስስ ሃይ ኳሊቲ ዝኾኑ እዱማት ስለ ዝመፁ ፅቡቅ ሆቴላት ዝሕዙ ፅቡቅ ገንዘብ ዘለዎም ኣብ ፅቡቅ ቦታታት ዝመፁ ገሊኦም ብፕራይቬት ጀት ዝመፁ ኣብ ኤርፖርታት ብዙሕ ትራፊክ ክፈጥሩ ዝኽእሉ ብዙሕ ገንዘብ ከጥፉ ዝኽእሉ ሰባት ስለ ዝዕድመልካ ኮንፈረንስስ ብሕቡእ እቲ ዝበለፀ ኢቨንትስ እዩ እቲ ዝበለፀ ናይ ቱሪዝም ሳክት ሓንቲ ቀዳድ ቦርሳ ሒዙ መፅኡ ኣብ ዓድኻ ፍቐዶ ገዛውቲ ተሸጓጊጡ ንመናብሮ ዘካብረልካ
توريست زي كونسي كواليتي ناي توريزم يفلالي باي ذا واي سو كالا رسي بحفشا قطر ابز غدايزي قطرن جبصن عبا غداين تصاويتن اتغدا تصاويتن نتكونتا تطوا مبال سرحن كبل هيكلني سوري جست تواصل كم زغونه فلوت انديو عصرت غزي يرخبو تي أمريكا بلينكن نقول معكلاي مبرر يخيد but nothing was changing and then all of a sudden Donald Trump كما تجمره things have changed by the way نبلينكن عملي مدة تساعة تزجبر واسم عزيز. We strengthened America's role as sanctions regime on Iran and delivered on President Biden's commitment. You will forever be known as Bloody Blinken, Secretary of Justice. نسخة موالكا ناي حلقيت سكرتير اوف ستيت كتكوني خاب مبال كزارب كله كلي فمم ناي بحق صبط شمي بمو እዚ ሰብ እዚ ብጀካ ነቲ ተን 6 8 10 ግዜ ናብቲ ማእከላይ ምብራቅ ዝኸይ ዝነበረ መፍትሒ ነቲ ኩናት ንኸይርከብ እዩ ምቁራፅ ናይ ተኽሲ ንኸይግበር ኣነ ይኮንኩን ከም ዝብል ዘለኹ ልስን ኣብዚ ናይ መወዳእታ ስያ ክትከውን ሽዑ ናብቲ ካልእ ናክንሰግር ኢና ደስካሕካሕ ስለ ዝኾነ እያ ነዛ ርእሲ እዚ ብዙሕ ምስ ዩቱብ ዘባእሰኒ ነይሩ ኣብ መወዳእታ ድማ ከቋርፆ ዝገደደኒ ወንቲ ናይ ዩቱብ ፀገም እዩ ምክንያቱ ዩቱብ ምሉእ ሙሉእ ኣብ ጎኒ እስራኤል እዩ ዋላ ኩልነት ዘለዎ ተራ ነገር ክትገብር ከለኻ ምክንያት ገይሮም ነቲ ቪድዮ ከምዚ ሕልፎ ይገብሩ ሸንኮለል የብሉካ እዮም ስለዚ ታንክስ ጋር እዚ ጉዳይ ዝተወዲ ናይ መወዳእታ ቪድዮ ናት ብዛዕባ ዛርሲ ክኸውን ድማ ተስፋ ይገብር This is what I say. According to diplomats who were involved firsthand in the negotiation, President Biden refused to put any pressure on Netanyahu, and ultimately they gave up that any deal would happen. It was, and Don, you and I talked about President Trump. I have no love. And I don't want to give Trump any credits, but I know that I am in the business of telling the truth. Same. Donald Trump intervention have been monumental in making the ceasefire deal possible. And just to make people understand, President Biden not only refused on multiple occasions to put any pressure on انتهينا نبل لنا من يونس قداي زودي ويزر باخوين زلو حجي سلام وديتو كينات قال مله سلام ممچو صبغ يو حزب فلسطين بفلايتهم حصانات قال فيديوهات نيرو ترخيبه كريوكمي it's a tragedy قلنا it is what it is man بحرتي مفرام ناي مقراص تخسي تم حصانات وتيوم اب غازا يمثلني نبي حكي كنت حنانو خلو ريوم زي تحقوسي ايه زامز بزرق ابواني بينيهم الحمد لله والشكر لله يا رب. So زامز بزهلفو some time دفلتو it's ولا report هنقبركي لان تبلنا it's just nothing مستيز وردهم كانزا بفصم كتودادرو يتخلنيخا إذا كوينات زي they could have stopped it long time ago قدم تتوقبلو يخلني جو بايدن حيل نيروي سلطان نيروي كتوكمل يدلين معناته of course جو بايدن كان حزولين خلينا يم حضرون سلا زي نبره بتقوين بتكن السلطان نيروي بنصار دونالد ترامب نخلتي وغنات اسرائيل كلنا تنقنيو انا تاكورس كديب كلخو እዚ ጉዳይ ስከት ወደ ተጸኒዩ ሓውክ ተፋልኩም የኑ ኩልኩም ኢልዎ ስለዚ ቀጠር ነቲ ናይ ሓማስ ዝነበረ ኩነታት ባይ ዘ ወይ ኣነ ኣብ ገለ ነጥብንታይ ክብል ጀሚረ እቲ ሓማስ ዘይዕወተሉ ተኮይኑ ጠጠው ከብሎ ኣለዎ ክብል ጀሚረ እቲ ኣገዳሲ ነገር ግን ሓማስ ጠጠው ከብሎ ደልዩ እዩ እቲ ኩነታት ብዝበርተ ጠጠው ከብሎ ክንደይ ግዜ ሲስፋየር ተሰማሚዕ እዩ መን እዩ ዝዓቢ ነይሩ ነተንያሁ ንፖለቲካዊ ሂወት ናቱ ኣገዳስነት ኣለዎ ሳብ ላስት ሚኒት ሕጂውን ጠጠው ዘበሎ ትራምፕ እድል ክቦ ከም ዘይኮነ ምስ ፈለጠ ኢሎሞ ዶናልድ ትራምፕ እድል ክቦ ከም ዘይኮነ ምስ ፈለጠ እዩ ጠጠው ኣቢሉ እምበር ጠጠው ከብሎ መደብ የብሉን ዳትስ ዋይ ስለዝሓረቀ ኢሎም ኣብቲ ናይ ኢናጉሬሽን ናይ ዶናልድ ትራምፕ ምቕባል ናይ ፕሬዚደንትነት ሽመት ዝቕበለሉ ኣብኡ ዕዱም ነይሩ ቁፅሪ ሓደ ነይሩ ኣይመፅን እየ ብሰንኪ ዘሎ ገለመለ ኢሉ ምክንያት ገይሩ ከምዘይሳተፍ እዩ ዝንገር ዘሎ ስለዚ ኣብ መንጎ ክልቲኦም ፅቡቅ ዝምድና ከምዘየለይ ዝንገር ዘሎ ብድሕሪ መጋረጃ ንእስራኤል ፈትዋዩ ነቲ ሰብቲ ግን ኣይደልዮን እዩ ዘሎ ዶናልድ ትራምፕ ዝብል ዘረባ ድማ እናገለነ ይመፅእ ኣሎ እዚ ሰብ እዚ ቀሊል ሰብ ኣይኮነን ስለዚ ኩሉ ዝረኣናዮ ጆ ባይደን ኣብ ታሪክ ሓተላ ኮይኑ እቲ ዝኸፍእ ታሪክ ዝገበረ ፕሬዚደንት ናይ ኣሜሪካ ብፍላይ ብታሪክ ናይ ፈለስጢን ቆልዑትን ኣንስትን ክቕተሉ ከሎ ወላ ሓንቲ ክገብር ዘይካለ በንፃሩ ካልኦት ሃገራት መፍትሑ ንኸይገብሩ
proactively ኣብ UN ይኹን ኣብ ካልእ ብመንገዲ ብሓሶት ናይ ዲፕሎማሲ እናገበረ ክሳብ ናይ መወዳእታ መዓልታት እስራኤል ድሌታ ንክትገብር ቀጠልያ መብራህቲ ዝሃቦም እንታይ ጎዲልኩም ኣፅዋርቱ ጎዲልኩም እናበለ ድማ ዝቐበለ መራሒ ነይሩ ስለዚ ወላቶም ደገፍቲ ናትዮም ናይ ብሓቂ ጉኑፍ መራሒ ብምባል ኣንጻሩ ጠጠው ክብሉ ክኢሎም ምክንያቱ ሕጂ ኣነ ጠጠው ኣቢለ ከይሓፈረ ብዚ Hostage station because of the war. Division of an economy, God protect us. The hostages are being released? All the exact detail of how many. Thank you. What's credit for this, Mr. President? You or Chuck? Is that a joke? እንታይ ኢሎም ሓቲቶም ኣብቲ ናይ መወዳእታ ደቂቕ ነዚ ዝግበር ዝነበረ ስኻ ጌርካ ያለ ትራምፕ ኢሎሞ ትዋዘይዱ እዮም ዘለኹም ኢሎም እንታይ ክዋዘይዳ ኢትስ ክሊር ብዘይ ናይ ዶናልድ ትራምፕ ስራሕ ብዘይ ናይ ዶናልድ ትራምፕ ምምፃእ ክትፈትሖ እንተትኽእል ነርካ ዋይ ዌር ዩ ዌይቲንግ ብክልትዩ ይኽእል ነይሩ ንዝብል ደን ሸይጣን ስለ ዝኾነ ክሳብ ሕጂ ኣፅኒሕዎ ኣይክእል ነይሩ ተኮይኑ ድማ ዶናልድ ትራምፕ እዩ ናይ ዶናልድ ትራምፕ ፅልዋ እዩ ክገብሮ ክኢሉ ስለዚ ክሊር መልሲ ናቱ ንፁር እዩ በት ኤኒዌይ ዚስ ዲቤት መኖም እዩ ዝገበሮ ኩሎም ኩላቶም ኣብ ጉዳይ ናይ ፈለስጢን ክኸውን ከሎ ኩላቶም ኣብ ኢዶም ደም ኣለዎም ግን ኣገይን ኣብዛ ጉዳይ ናይ እስራኤል ዝተምሃርናዮ ናይ መወዳእታ መደምደምታ ናተይ እዚ እዩ if you are weak ሓይሊ እንተዘይብልካ ተፈሪድካ ኢኻ ኦልሬዲ ቁጠባዊ ሓይሊ እንተዘይብልካ ወታደራዊ ሓይሊ እንተዘይብልካ ካልእ ዓይነት ሓይሊ ዝኾነ ዲፕሎማስያዊ ሓይሊ እንተዘይብልካ you're done እዛ ዓለም እዚኣ ፈራዲ የብላ ገለ የብላ እዚ ማሕበረሰብ ዓለም ዶ UN ዶ ገለ ዶ ዝበሃል ኩሉ ሓይሊ እንተለካ ጥራይ ይሰርሕ you are weak then nobody is going to come to save you ዘድሕነካ ሰብ የለን ኣብቲ ሃይማኖታት ናትና ኣምላኽ መፅኡ የድሕነካ ኢና ንብል ግን I still need a proof for that ማለት ኣምላኽ ኣነ ናተይ መደምደምታ ዝበፅሐክዎ ኣምላኽ ንኩሉ ሰብ ኣብዚ ዓለም ፈጢርዎ ኣሎ በብሽጣራኻ ንበር ዝበሎ እዩ ምክንያቱ ርእሲ ይበካ ኣለኹ ተጠቀመሉ እዩ ምክንያቱ እንተዘየለ እዚ ኣብ ፈለስጢን ንሪኦ ዘለና ይኹን ኣብ ላዕሊ ዩክሬን ንሪኦ ዘለና ደቂ ሰባት እዮም ዝገብርዎ ዘሎ ስለዚ ደቂ ሰባት ስለ ዝገብርዎ ዘለዎ ኣምላኽ ነቶም ደቂ ሰባት ኣልዩ ገለ ክገብር ኣይክልኒ ኣይብለኩም ግን ኣሰራርሓ ናቱ ከም ናተይ መደምደምታ በፂሐ ዘለኹ ርእሲ ይበኩም ኣለኹ ነቲ ኩነታትኩም በዓልኩም ፍትሕዎ እዩ ኣነ በዚኣ ኣተሓሳስባ ሓያል እዋን ገይረ ኣለኹ ንምንታይ ክሕግዘኒ ጀሚሩ ኤክስፔክቴሽን ናተይ ካብ ኣምላኽ እንድሕሪ ክኢለ እንታይ ኢሉ ሓደ ለባም ይምህር ነይሩ መሲልኩም ንኣምላኽ ፀገም ኣይትሃበኒ ኢልካ ይትፀልየሉ እዩ ኢሉ እንታይ ዳ ጥበብ ሃበኒ ነቲ ዝመፀኒ ፀገም ንክሰግሮ ስለዚ ጥበብ ሃበኒ እቲ ጥበብ ድማ ጥበብ እንተለካ ብቁጠባ ብኩሉ ዓይነት ሓያል ክትከውን ትኽእል ልዕሊ ኩሉ ድማ ልቦና ስለ ዘለካ ዘየድልየካ ፀገም ኣይትፅውዕን ኢኻ ስለዚ ጥበብ እዩ ዘድልዮ ጥበብ ክትሕዝ ክትጎይ ክትክእል ኣለካ ጥበብ እንተዘይብልካ ኣእምሮ ሂበካ ከለኹ ጥበብ ክትጥቀመሉ እንተዘይክኢልካ I'm not going to help you ዝብለና ዘሎ ኣምላኽ ኣነ እዚኣ ጥራይ ተረዲኣት ዘላ ካባይ ዝፍለ ሓሳብ ክህልወኩም ይኽእል እዩ ኣብ መንፈሳዊ ዲቤት ክእትወኩም ኣይደልን እየ ግን ኣብ ልዕሊ ህዝቢ ፈለስጢን ዝወረደ ክሪኦ ከለኹ ሓደ መደምደምታ ጥራይ ከምዚኦም ህዝቢ እዚኦም ዝተወፅአ የለና ኣብዚ ዝሓለፈ ዓመታት ካልእ ኩሉ ህዝቢ ብዝተፈላለየ መንገዲ ተወፅኡ ኢና እዚኦም ህዝቢ ወፅዓ ግን ፍልይ ዝበለ እዩ ፀላእዮም ድማ ጎበዩ ኣዝዩ ሓያል እዩ ኣዝዩ ሓያል እስራኤል ጥራይ በይኑ ይኮነ እስራኤል በይኑ ሓያል እዩ ኣሜሪካ ዝበሃል ኣሎ ኤሮፓ ዝበሃል ኣሎ ኤቭሪባዲ ኣብ ጎኖም ኣሎ ወላቶም ዓረብ ኣብ ጎኖም ኣለዉ ስለዚ I am really sorry ምናልባት ካብቲ ቶፒክ ናትና ወፂና ኣለና ግን ዝግብኦ እዩ ካ ታርስቲ ሓደ ካብቶም ዓብይ ፍፃመ ናይዚ ዘበን ስለ ዝኾነ now let's go ናብ ጂኦፖለቲክስ ክምለስ እየ let's go here Joe Biden is on a banning spree. He's got just 4 days left as US president and he wants to make the most of it. Every day he's targeting something new. First it was Chinese electric vehicles, then it was China's chip industry, and now it is all Chinese cars. That's right. Biden has unveiled new rules for Chinese vehicles. They would ban nearly all Chinese cars from the US market. It's a pretty drastic move, but not a surprising one. The US will go to any lengths to preserve its hegemony, whether it's by using military force or diplomatic blackmail or such እንታይ ንርኢ ኣለና ኣብዚ እዋን እዚ ባይደን ኣይደን ናይ ባይደን ፍሉይ ፅልላካ ክትብሉ ንትኽእሉ ኢኹም በት it's not only me the whole world is that ኩሉ ዓለም እዩ ከምኡ ዝብል ዘሎ ባይደን ሓደ ካብትዮም ኣብዚ ናይ መወዳእታ ሰዓታት ናቱ እቲ ዝኸፈ ስራሕ ክገብር ድሕሪ ዘይብል መራሒ ምዃኑ ኢና ንርኢ ዘለና ክሳብ ላስት ሚኒት ናቱ እገዳ ናቱ ካብቲ እገዳ ዝገብሮ ዝነበረ 4 ዓመት መመሊሱ ይሕይሉ ኣሎ ኣብዘን ሕደት መዓልታት ቅድሚ ስልጣን ምፍናው ዝገብሮ ኢና ንርኢ ዘለና ኣብ ልዕሊ ቻይና ዝነበሮ እገዳ ብዙሕ እንዲ ነይሩ ኣብ ልዕሊ ራሽያ ፅኑዕ ዝኾነ እገዳ ገይሩሉ ኣብ ልዕሊ ኢራን ከምኡ ኣብ በዓል ኤርትራ እውን ዘሎ ዋላ ኣብቲ ዝነበራ ብቐጥታ ንኤርትራ ክእግዳ እየ እንተዘይበለ እቲ ቺፕስ ዝበሃል ቴክኖሎጂ ናብዘን ሃገራት ክበፅሕ ይብሉን ኢሉ ንኩለን ብሓደ ዕፅዋ ገይርለና ኣሎ ኣብ ልዕሊ ቻይና ግን ፍልይ ዝበለ እገዳ እዩ ዝገብር ዘሎ ሕጂ እውን ኣጋይን ባይደን ዝኾነ ይኹን መኪና ናይ ቻይና ናብ ኣሜሪካ ክኣትዮ የብሉን ኢሉ ኣሎ ቀደም ኤሌክትሪክ ካርስ ጥራይ ኢሉ ነይሩ ሕጂ ናብ ኩለን ከሰጋግሮ ጀሚሩ ኣሎ ስምዑ ስለምንታይ ምዃኑ ኣብ ውድድር
دايم زبلو نزيا زربازيا كم بريزنت سياس قلت سهل نبغي يبلغها نورادر يبلغها حام كيلو ماوديقهم كلمة سعرك كايبلو زيا exactly حدا بحدا كتفصم ريالنا كم معلتنا معلتي زي ترداكم زنبرا مليس خرداكم إلى دم سوزر لو معناته أن أمريكا بوليسي انتهى كم زمسل زي هجي قال سباسو كاب قالوا نفلتنا نو هاري نو أمريكا كم لومي برتوز هنا كومبيتيشن أقاتي مواي فلتني من البات معاس أقاتي موانيرو أفسوس ساعات سبعات حبر السوفيت أبتج أفز نبرة اللوجزي توم أبتو أبتجزيتي عندما زنبركم من سياز زنبركم then you know it بدحريون أمريكا بخمس درجة بوت هذا راو بوت أباوي بخلو بتكنولوجيكاوي كورا درازغل بير كومبيتيتر أقاتي مواي فلتني حبر السوفيت كمان كسع كند China تقول ديرو ماي فلتنيهم because China is intensive security competition يا وجات اللازم سلمتها أف تكنولوجي كابون لا على كونه خمس خلي فلتيه why because China has the biggest scientists زباسحو scientists زباسحو انجينيرات كملما زباسح حزب اللوا زعبي علاقة اللوا سلازنا أمريكا أب كل عنقل نابنة أبتي ساعتها جابان نيران يختلط تغلا جابان نيشتي دسيتي حدا صراحة هذا سأجازم بالي بلو إزمنا تدروتيو سلازي جابان كنت تنفح أنت تنفحه أب حدا بيك فينجر مخالف فلتيو China جن I'm telling you this China جين أي تبقستنا الله حزب China جينا تمع باله ويون تهابتي أبنا أمريكا ربعي بس عنا الله سلازنا China potential لك أبز أمريكا بس حتى زل درجات راي كبر خلوا يزبال زلوا نا China GDP كابز عجز له دبل وي تريبل كون زلوا سلازة potential نا growth ناتهم أزي سفيه معناته بز حزبي still أبقى ترى زلوا حزب الله نزل سبزي infrastructure بزح زي تجبر له نعوق جبرين تجميرهم تقطبها ما يسبهم كبريو and then it's gonna be a very challenging ده حال China فليت أمين secret تايو you need to have a very capable حزبها مهورن فلاتن كيلان أبتي أدمعي sectors تديهم لهم من سياتهم زبصحوا أب engineering أب IT أب science أب زيهم زتذكروا تديهم لهم زياتهم يوم لما أنا عالم صغير sorry أنا أبوي كون كمان ما يتمهرون I'm not an engineer I'm not a scientist or I am not نا IT person أيكون كون أنا إذا أنا سلدي كون أنا استمهر كوي تبقى لكم يخلي أنا business استمهر business ما قبل لكم يلون مسرة تون حجر كتير تخين كاجن business كم كلا درجة وزاني it business توب إنجنيرات نستمهروا business مهرب تدليها رجعون لهم and this is what I would do من كسر ترى China بتعمي كم رول موديل تكملها then use that push in that front مليسكا ببزبز حجاز كتكلا لك من سيادك أب IT أب تكنولوجي زيادة كتكرو أب ساينس كتكرو كدفعهم كتكلا لك خالي ويستعناد لك of course أب health كلام لا تبغي سلازي ولا ما مهران كونول كان تخينا مسبح نجو أبتنا IT تماهيرهم ما مهران تخونون أنا تجمع بلي نملا سبتار سنتنا sorry أقرب دايفرت جرالو Targeted bans. So tonight, let's take a closer look at US policy. Why are they banning Chinese cars? Where else does US hegemony exist, and how are they preserving it? The new auto rules were announced by the US on Tuesday. They target connected or smart cars, which are basically vehicles with internet. They help you navigate, get real-time traffic data, unlock and lock remotely, and also access games and movies. Sort of like a vehicular smartphone. Such smart cars are becoming popular nowadays. By 2030, they're expected to make up 95% of all cars on the road. So the US wants to keep China away. Say your car has a Chinese Bluetooth system, or a Chinese Wi-Fi connector, or a سنتين نرزلنا مخاينا China عزيم عبود سلزخوني أب China أب أمريكان تمسيون تعداقة كقتل سلزخوني يمزعلي وزلو سلازي تولدر مش China تولديرون كعوت سلزي كله حصوري قبر له كان شيلوناتهم ينوحوا له أب كمدما تكنولوجينا China نخي معبل كميجر نخن أسرو نخل سلازي تولديرنا نقدمهم سلازي نخل كن أسرو مالنا نازبل بوليسيات تختل زلا لو من أب China تبعنا بهندو سلزخوني زيا حنت كابتم قدامي تأنصار China زنبرتها سلمتاس كنا China دايركشن كتجميرة نا أمريكا استراتيجي نتصورنا قناة سلزم مسي كشفنا اللي تغني عن خندي نايزا فيديو زيارة أكتر غير اللغو حنتك قداميتي تارجا زلو أنصار China نيرا but now ندون تارجت قبروا سلز جمهور أمريكا they are starting to shift تغير جمهور مالو وناتو نا أمريكا باتري نا معالت حتو نا يجزي حتين بر نا بهندك مات مخانو تردي والو نا China تكنولوجي نا China تطون مبال كل زكاة علم زقبروا زلو someday نخالو تقرأ دما كرخا قبلا ولا نتن محازوتن تبلا زبهلا زلو بعال هندي نعتاتهم كرخوا بلان سلزخونو سلزي بحفشة اتي أوتيوم مزلو حقي China ني كتابانا أمريكا دومينيت نخيش تقبرو حتوري قبرو لالو China قد they already know this إذا كم زغل أقدمهم سلز فلتو زنبرو إذا كانتهم أبيسيان أبافريكان بزلا على نهري يخير له إذا كابزياتهم للعلي scientific زخونة
ሓበሬታ ክበኩም እንታይ እቲ ምክንያት ከምኡ ዘግብረኩም ዘሎ እንተተባሂሎም ከ ኩሉ ግዜ ሓንቲ መልስያ ዘላቶም ናሽናል ሴኩሪቲ ናትና ኩሉ ግዜ the reason is national security risk ስለ ዘለዎ እዮም ዝብሉ ካልኦት ሃገራት ከይብለን ናይ ኣሜሪካ ጂፒኤስ ዘለወን መካይን ክዝውር ከለና ናሽናል ሴኩሪቲ ፀገም የብልና no who cares ብዛዕባኹም እዩ ኣሜሪካ ናይ ኣሜሪካ መካይን እዚ ኩሉ ጂፒኤሳቶም ጉግላቶምን ክንጥቀም ከለና ካልኦት ሃገራት ናሽናል ሴኩሪቲ ፀገም የብሎም እንድዮም ኣይግድሳኒ ኣሜሪካ ንሳ ግን ንትደልዮ ፀላይ ጠጠው ከተብለቶ ኮይና ካብ ራሻ ናብ ጀርመን ዝኣቱ ዝነበረ ነዳዲ ናሽናል ሴኩሪቲ ፕሮብለም ኣለዎ ኢሎም በጋቢሎሞ ካልእ ኩሉ ቴክኖሎጂ ዝግበር ዘሎ ግሪንላንድ ዘይመሬቶም ክወዝቦ ስለምንታይ ናሽናል ሴኩሪቲ ይበሃል ፓናማ ካናል ክንሕዞ ኢና ስለምንታይ ናሽናል ሴኩሪቲ ናትና ምናልባት ከይዶም እዚ ቀደም ኣብ 1952 ድማ እንታይ ኢሎም ኤርትራ ናፅነታይ ዝግባእ ነይሩ ከም ካልኦት ኣፍሪካን ሃገራት ግን ናሽናል ሴኩሪቲ ናትና ኣገዳስነት ስለ ዘለዎ ምስ ኢትዮጵያ ፌደሬትድ ክትከውን ኣለዋ the same reason ኩሉ ግዜ እዮም ዝጥቀምሉ ናይ ካልኦት ሃገራት ናሽናል ሴኩሪቲ ግን ባለዲ ይፈልጥ እቲ ፖሊሲ እዚ ንፁር ክኾነኩም ኢለ ዘምፅኦ ዘለኹ እዚኣ ስምዑ ሕጂ simple theory about how the world works and I believe that theory has a lot of explanatory power. The United States is principally interested in containing China. I think the United States fears the fact that China is becoming more powerful and that it is not a status quo power in East Asia. The problem that the Americans face today is that they can't concentrate on containing China because the United States is deeply involved in the Ukraine war and it's deeply involved in the various wars that Israel is fighting. Professor John Mearsheimer ሓደ ካብቲኦም ናይ ኣሜሪካ ሕቡእ ኣጀንዳ ኣብ ምግላፅ ዓብ ግደ ዝተፃወተ እዩ of course ኣሜሪካ ሓያል ክትከውን ዝደሊ ሰብ እዩ ናሽናሊስቲክ እዩ ሃገሩ ዝፈቱ እዩ ግን ኣሜሪካ ብስማዕ ስለ ዝዓበየቶ ሕጂ ዘሎ ኢሊት ናቶም استراتيجي أمريكا زغتل أمريكا زرب استراتيجي زي فلت بمبال استقامة حدا كابو سلامتين إسرائيل دقفال ناس بلاي إسرائيل حنت كابتي ننا أمريكا ناشنال سيكوريتي زي تربح حجريا مس إسرائيل كنا وجن جورزلنا ما كلام برا أمريكا ربحنا أمريكا نقدمي يكون ربحنا أمريكا ندحريزة الرفيو كن جت فل الناس بلاي يوكرين كنا ترجم يبلون أمريكا ربح يبلون زبلاي جن مسمع سلو زابي ونتحقق كم زرع دحرا يبلن كندش جرات فترة ليهم جن he didn't give up بزح فلت قد ما يبلنا حجر ما تايب لالو أبزي كأنا لزي كم تعالكم كله new species تراي نايزينا ويونا يقول ما تراي كنا نري distinguished scholars بعلمنا لعل كبرز وهابهم كاباتهم كاب أفهم كوت صغلو ما صحفت صحفوا بزح article صحفوا كاب أفهم تجاربوا ونينا نريبزي فزي كأنا لزي قد أسنة تعلو كم مهارد ما كنت كمالكم كلالنا كم reference كنت كمالو جس بلاني simple أنا جورج سلزم صحوي كونه أوكي نقدر فناتي نتايب لسانيهم أمريكا لعلن تحت نقديف كان تشاينا كدرتها تدل زلا containment I think أقل point present says دارجة dictionary يونسون بعلو على إن English proper على إن English تقلني ترجمة مهاب نويه صراحة تلو I think إذا credit مكوها بس جباي present says تقرينيا عبيت على English ناب تقرينيا مغيار بزوج استزاربي مسايت الرداد وبزيا ريتوهم كسمع دلي present says تقدم على نشتري كله interview قبل كله كل زي حداش قالنا تقرينيا ويون حدش هتقاعمنا تقرينيا يمتصنيرو حجي أبزي مسجزية يتكلم يمكن نابنة أبزي جزء كبروا الدرتا نابنة زي هجمة نزبال عبل الجبد بالزربة كل زي كابي متيون دهريلكا still he is using تكنيكات يتكلم يكسب حجون كم عينة تكنيكس عليه تمارسنا مسنري أمريكا fully in China contain كتجبرا كدرتا كتأسرة تبقي سالة نزلنا بكبار دما بملو حيلان خيط واسع حصور كين وازلو سقام كين وازلو بدو كين وازلو انتايلو كيناتنا يوكرين بملو حيلا سقطاتا حبتناتا زباخانه كينات نامريكا دما استراتيجيك اورا بحنا امريكا دما زي قلقل مخنياتو راشا سوبر باور بين طويل زنبره مس تشاينا زطبق زمدنا كم زلو زغبرنا يبعلنا ينا سلازي نتشاينا خص ارتو كين كمجمريا كاب راشا خاطا عليو زلكا زيوم ناي قدم مرحت امريكا ستكمليو ني حبرت سوفيت نكودقو مجمريا تجرم نتشاينا اليوم نابو ما صقيما سلازي حاره كابتي زعبي حبرت سوفيت نودق زغبر نتشاينا اغون امريكا مسلافي نيرو نزي استراتيجي ناي قلم زعوتهم قديفهم جن نتشاينا نراشان كم زتحاوف غيرهم كالو تغراد ما ابهم كم زعقفو بتي حما كايداناتهم حما بوليسيناتهم زنا اسرائيل دمان بزحات هغرات ناب تشاينا ناب بريكس كم غاز غبرني بلالو in the Middle East. But nevertheless, the United States is committed
to containing China. And of course, from a Chinese point of view, this is unacceptable. And I fully understand that. From China's point of view, China wants to grow more and more powerful. But again, this is not in the American interest. So this is a competition that will last for many decades, if not the rest of the 21st century. The U.S. often framed the competition between China and U.S. as authoritarianism versus democracy. But in practice, the U.S. doesn't seem to care about democracy. It's not about ideology. There's no question about this. Look, the United States and China got along very well from 1991 to roughly 2017. The United States, in fact, pursued a policy of engagement toward China. There were very good relations between the two countries. What's changed is not the ideological. ካልእ ድማ ኣብዚ ሓደ ካብቲ ብሪሊየንስ ናይ ፕሮፌሰር ጆን ማርሽሃይመር እንታይ ዝብል ዘሎ መብዛሕቲ ሰብ ኣሜሪካ ንሓንቲ ዲሞክራሲያዊ ዘይኮነት ሃገር ናይ ዲሞክራሲ ደጋፊ ስለ ዝኾነት ዲሞክራሲ ከብል ከሎ ኣንጻራ እያ ትኸይድ ወይ ፀረ ዲሞክራሲያውያን ሃገራት እያ ዝብል ሓሶት እዩ ዝክለይም እዚ ላይክ ዝኾነ ሰብ ኣንጻር ፕሮፌሰር ጆን ማርሽሃይመር ክዛረበኩም ዝኽእል ክንዲዚ ብዛዕባ ዛርእሲ ዝፀሓፈ ሰብ የለን ካብ ልብ ድማ ኣሜሪካዊ እዩ ናይ ኣሜሪካ ኣብላልነት ድማ ዝኣምን እዩ ግን እንታይ ዝብል ኣሜሪካ ንስትራቴጂካዊ ረብሓ እምበር ዲሞክራሲ ኩን ዋላ ኣውቶክራሲ ኩን ዋላ ኪንግዶም ኩን ዋላ ሞናርክ ኩን ዋላ ዲክቴተርሽፕ ኩን they don't mind ኣይግድሶምን እዩ ምስ ቻይና ንኣብነት ቀንዲ ካብ ኮሚኒስት ከለዉ እዮም ተቐቢሎሞም ንቻይና እዚ ኩሉ ክዓብይ ከሎ ክሳብ 2017 ቻይና ነምበር 1 እያ ንዓና መሳርሕትና ይብሉ ነይሮም ስለምንታይ ኣይዲዮሎጂ ይግድሶምን እዩ እምበሽ ቻይና ሎሚ ዲሞክራሲ እናኾነት ትመፅእ ዘላ ቀደም ኮሚኒስትስ እዮም ነይሮም ክጅምሩ ከለዉ ፒውር ኮሚኒስትስ እዮም ነይሮም ቀስ ኢሎም እናተኸፈቱ ካፒታሊስትስ እናኾኑ ገንዘብ ናርኣዩ ገንዘብን ቁጠባን ክርእዩ ምስ ጀመሩ እናተቐየሩ ሓውሲ ናብ ካብ ብፍላይ ኣብቲ ዓውዲ ካፒታሊዝም ካብ ኣሜሪካን ላዕሊ ካፒታሊስትስ ኮይኖም ማለት እዩ ሕጂ እቲ ኣሜሪካ ክፀልኦም ዝጀመረት ኤግዛክትሊ ክትሓልፎም ስለ ዝጀመረት ራእዩ እምበር ኮሚኒስት ስለ ዝኾኑ ከምዚ ሎሚ ሲሲፒ ገለመለ ዝብሎ ዘሎ ሲሲፒ ማለት ዝተመስረተ ኣይኮነን ኣብ 50ታት ኣብ 60ታት ኣብ 50ታት ዝተመስረተ ፓርቲ እዩ ስለዚ እቲ ኮሚኒስት ፓርቲ ዝበሃል ኮሚኒስት ስለ ዝነበሩ እዩ ኮሚኒስትስ ከለዎም ሰም ክሰርሑ ፋብሪካታቶም ናብኡ ክሰዱ ፀገም ኣይነበሮምን በት ናው ቻይና ክትሓልፎም ከም ትኽእል ጥራይ ዘይኮነስ ክትዕብልሎም ከም ትኽእል ምስ ተረድኦም ወይለየ ሕጂ ኣይዲዮሎጂ ክንደሊ ኣለና ምክንያቱ ሱቕ ኢልካ መፂኻ ሓሊፎምና ኢልካ ክትሕሱ ትኽእል ኢኻ እንታይ ትብል እዚኦም ኮሚኒስትስ እዮም ንካፒታሊዝም ንዲሞክራሲ ከጥፉ ዝደልዮም ገለመለ ኢልካ ነቲ ካልእ ህዝቢ ንመደንቆሪ ንፕሮፓጋንዳ ዝጠቕመካ ስለ ዝኾነ እዩ ስለዚ ኣገይን ንመን ንሰምዕ ካብ መን ንምሃር ካብ መን ክንፅሎ ንደላ ክንፈልጥ ክንክእል ኣለና እቲ ገይም መሊሱ ክርዳኣልና ምንታይ እዚኣ ስምዕዋ ሕጂ ساكت كم China تحالفوا مع لاجل أنت بلنا نجارن زلنا ناس مسؤول سبالو listen here ground for dominance is set and it's not land sea or air it's space those who control space control the fate of conflict through communication and through assault the next world war will be won or lost in space for all you know it and China is determined to win it. Space will be the battlefield for extraordinary technology and weapons that seem inconceivable to conventional minds. The battle, you see, has now become a race for space dominance between just two players, the United States of America and China. Just days after reports emerged about America's new anti-satellite jam. So እንታይ ንርኢ ኣለና እቲ ውድድር ናይ መወዳደሪ ዓውዲ ናይ ኣሜሪካን ናይ ቻይናን መሬት ጥራይ ኣይኮነን ኣሜሪካን ቻይናን ኣብ መሬት ጥራይ ኣይኮነ ውድድሮም ኣብ ስፔስ ኣብ ሰማይ ድማ እዩ ዘሎ ውድድሮም ኣብ መሬት ኣሎ ኣብ ባሕሪ ኣሎ ኣብ ሰማይ ኣሎ ኣብ ኩሉ ኣብ ሰለስተ ዘይወዳደር ዘሎ ሓይሊ ኸመን እዩ ኤሮጳ በሃል ናይ ብሓቂ ክትሓዝን እዚ ናይ ዓለም ውድድር ክትርኢ ከለኻ ዕጫ ናይ ኤሮጳ ዘጋጠሞ ውርደት ንበይኒ እዩ ኣብ ሰለስተ ተሪፋ እያ ዝሓነ ኤሮጳ ሕጂ ዘይንእትዋን ኢና ኣብ መንጎ ክልቲኦም ሃገራት ቻይና ብሃገር ደረጃ ኦርጋናይዝ ዝኾነ እቲ መንግስቲ ድማ ሓያል ቁጠባን ቴክኖሎጂካውን ዓቕሚ ዘለዎ ነቲ ንመጻኢ ክሕግዝ ዝበሎ ድማ ኣቐዲሙ ቀይሱ ፀጋታቱ ናብኡ ገይሩ ዝሰርሕ እዩ ኣሜሪካ ግን ፒውርሊ ካፒታሊስቲክ መንግስቲ ስትራቴጂ ገይሩ ነቶም ኮርፖሬሽንስ ገለገለ ድጎማታት ትገብር ኸውን እምበር መንግስቲ ዝቕልሶ ብጀካ ናሳ ካሊእ የብሉ እቲ ናሳ ድማ ከምቲ ናሳ ዝተበገሱ እንተዝኸዱ ነይሮም ክሳብ ሎሚ ንሰማይ ተቆፃፂሮም መሲ ነቶም ኩሎም ፕላኔታት ሰብ ምሰደዱ ብለን ነይሮም ኣሜሪካ እዚ ኩሉ ናሳ ኢሎም ጠራራዕ ክብሉ ውፅኢት ኣይገበሩ ነይሮም ኢሎን ማስክ ኣብዘን ካብ 2000 ጀሚሩ ነታ ስፔስ ኤክስ ካምፓኒ ካብ ዝገዛን ካብ ሰራሓን ክሳብ ሎሚ ጥራዩ እቲ ዝዓብየ ቴክኖሎጂካዊ ዝላ ኣብ ጠፈር ኣብ ሰማይ ኣምፂኢሎም ዘሎ ንኢሎን ማስክ ብኤሌክትሪክ ካርስ ይኹን ኣብ ስፔስ ዝወዳደሮ ዘሎ ብኢንተርኔት ይኹን ብኩሉ ዝወዳደሮ ዘሎ ድማ ቻይና ጥራዩ he knows ቻይና እቶም ዝበለፁ ተወዳደርቲ ምዃኖም ቻይና ይፈልጥ እዩ ምክንያቱ
بس انجينيرس ኣለዎም ክንደይ ግዜ ተዛሪቦ ኢና ኣሜሪካ እኮ ምስ ቻይና ውድድር ንብሎ ዘለና ጽኢና ኣፍና ንክንከፍት ኢልና ነበር ምስ ቻይና ክትወዳደር ተኮይንካ መጀመርያ ዓቕሚ ሰብ ክህልወካ ኣለዎ ኢሉ ብሉፃት ኢንጂነራት ከነፍር ኣለና ዩኒቨርሲታት ናትና ብብዝሒ ኢንጂነራት ከፍር ክኽእል ኢሉ ንዑ ክንገብር ኣይንኽእል ኢና አይዲዮሎጂካሊ ዝተጸልዎ መንእሰይ ስለ ዘለና ድማ ኣክንዲ ኢንጂነርስ ክመሃር ዝኽእል ኣካል ነገራት ክውዕል ዝኽእል ኢንፍሉዌንሰር ክኸውን ዝመርጽ ገለ መለ ስለ ዘለና እዚ ክሳብ ዘይተቐየረ ብትክክል ምስ ኣሜሪካ ምስ ቻይና ክንወዳደር ከቢድ ኢሉ ምናልባት ክንወዳደር ተኮይና ኢሉ ምናልባት ክንወዳደር ተኮይና ኢሚግሬሽን ከነፍቅድ ክንክል ኣለና ካብ በዓል ህንዲ ድዩ ካብ በዓል ኣፍሪካ ድዩ ካብ ገለ ብሉፃት ርእሲ ኣምፂና ኣብዚ ከነስርሖም ክንክል ኣለና እንተዘየለ ምስ ቻይና ክትወዳደር ከቢድ እዩ እናበለ ነቶም ወታደራዊ እዚ ናይ ኣሜሪካ ተዛሪቦም ነይሩ ኣብዚ ምፅያ ነይረታ ቪድዮ ናው ንመለስ what's going on exactly up to competition an extremely powerful directed energy weapon. According to the report, China has overcome big technical hurdles in developing this new energy weapon. It is being referred to as a high-power microwave HPM weapon. Although it is still undergoing laboratory testing and is not ready for immediate deployment, it has the capability of generating electromagnetic pulses that are so intense, they can only be compared to a nuclear explosion. This new energy so እቲ ውድድር so intensive ስለ ዝኾነ ነፍሲ ወከፎም ኣብዛ ዓውዲ እዚ ዶሚኔት ንክገብር እዩ ዝፅዕር ዘሎ ስለዚ ኣሜሪካ ኣብቲ ዓውዲ ብፕራይቬት ኮርፖሬሽንስ ከምኡ ድማ ምስ ፓብሊክ ኢንስቲትዩሽንስ ብሓደ ኮይነን ዩኒቨርሲታት በዓል ናሳ ናይ መንግስቲ ኢንስቲትዩሽንስ ምስ ፕራይቬት ሴክተር ድማ ብፍላይ ኣብ ዘበነ ዶናልድ ትራምፕ ኣብ መንጎ ናሳን ኢሎን ማስክ ዘሎ ስፔስ ኤክስን ካልኦትን እንተወዳዲርካዮም ፅቡቅ ዘላ ክህልዎም ክእል እዩ በንፃሩ ቻይና ናይ 10 ዓመት ናይ 20 ዓመት ፕላን ክገብር ዝኽእል መንግስቲ እዩ ዘለዎ ስለዚ in general China are going to be a very fierce ወይ ካብ ብርቱዓት ተወዳደርቲ ናይ ኣሜሪካ ክኾኑ እዮም ስለዚ እቲ security competition ዝበሃል ዘሎ ኣብ መንጎ ሰለስቲአን ሃገራት ኣብ መኪና ጥራይ ኣብ ሶላር ኤነርጂ ጥራይ ዘይኮነ ኣብ ስፔስ ኣብ ኣፅዋር ኣብ ኩሉ ዝኸደ እዩ that's why ኣብ ልዕሊ ቻይና ዝገብሮ ዘሎ ባይደን ካብ ዜሮ ዝተበገሰ ኣይኮነን ቻይና ብርትዕቲ ተወዳዳሪት ናቶምን ኣብቲ ውድድር ድማ ዶሚኔት ክትገብሮም ትኽእል ክትኣልዮም ትኽእል ሓያል ምዃና እናተረድኦም ስለ ዝኸይድ ዘሎ they have to use every tool አቶ የማነ ገብረአብ ሓላፊ ፕሬዚደንታዊ ኣማኻሪ ናይ ኤርትራ ዝነበረ ዝበለዩ ቱል ቦክስ ኣሎ ኣሜሪካ ትጥቀመሉ ንፀላእታ ንምድኻም ሓደ ቦርሳ ኣለዎም ካብቲ ቦርሳቲ ድማ ዝተፈላለዩ ዓይነት እገዳታት ነቲ ሃገርቲ ንኸይምዕብል እትገብሮ እዩ ስለዚ እንታይ እቲ ቴክኒክ ናቶም ተፈሊጥካዮ እቲ ስጉምቲ ናቶም ድማ ኣይገርመካን እዮም ዝብሉ ዘሎ ናይ መወዳእታ እዚኣ ንስማዕ the United States, what's changed is there is now a shift in the balance of power. China is much more powerful. So the move away from a cooperative arrangement to a more competitive, and in fact, an intensely competitive relationship is not explained by ideology. It's explained by a shift in the balance of power. However, it is very important to So, Professor John Mearsheimer ናይ ብሓቂ ብሪልያንት ዝኾነ መግለፂ እዩ እቲ ባላንስ ኦፍ ፓወር ናይ ክልቲአን ዝነበረ ሓይሊ ሚዛን ናተን እናተቀያየረ ናይ ቻይና ናዕበየ ስለ ዝመፅእ ዘሎ ኣሜሪካ ድማ ካብቲ ዝነበረ ፀብለልትነት ናብ ወረደት ስለ ትመፅእ ዘላ they have to act fast ቀልጢፎም ነቲ ዘሎ ኩነታት ክቕይርዎ ክጓየሎም and that's exactly እቲ ንሕና ንሪኦ ዘለና ኩነታት ካብኡ ዝብገስ እዚኣ ጥራይ ፅቡቅ ጌርካ መሓዝን ምርዳእን ከድልየና እዩ እቲ ካልእ ኩሉ ምስ ግዜ ክምለስ ዝኽእል ምዃኑ What moral authority do the Americans have? The same US also spied on its own allies. They snooped on European leaders from 2012 to 2014. Chances are they're still doing it. Yet the US claims to defend freedoms and privacy. Today their target is China. Tomorrow it could be India or Japan. Basically anyone who gives competition to the Americans. So what's the solution? Ideally, we need neutral alternatives. If not, at least homegrown ones. Many countries have already started doing this. Take data centers, for example. US tech giants So ብሓፈሻ ኩላ ዓለም እናተረዳእ ይመፅእ ኣሎ ከም ትብሎ ዘላ ድማ ኣሜሪካ ንረብሓ ንዝኾነ ይኹን እግሩ ክትቅርስም ፀገም የብላን ስለዚ እንታይ እቲ መፍትሒ ናትካ መፍትሒ ክትገብር ክትክል ኣለካ ንቻይና ፀልእዋ ዘሎ ኣብ ኩሉ ቴክኖሎጂ ካብ ኣሜሪካ ነፍሶም ናፃ እናገበርዋ ሓንቲ ጥራይ ተሪፋቶም ኣላ እሳ ድማ እዛ ናይ ቴክኖሎጂ ሴክተር እዚ ናይ advanced semiconductors ወይ ከዓ chips እዩ እሱ ከዓ ፕሮፌሰር ጆን መርሻይመር ከይትነብሓኒ ለመራብ ገለ ነጥቢ ክበፅሕዋ እዮም ኢሉ ጠጠው ከተብሎም ኣይትኽእልኒ ኢኻ ቻይና they have እቲ human capital ስለ ዘማዕበሉ ሰብ ስለ ዘምሃሩ ኢንጂነር ስለ ዘማዕበሉ ጠጠው ከተብሎም ኣይትኽእልኒ ኢኻ ብምባል መሊስዎ ነይሩ ስለዚ ካብ ቻይና ክንመሃሮ ዘለና so much and I really hope ናቶም ኣብነት ወሲዱ እቲ ህዝብና ካብኡ ክግልገል now my last topic ናብ ዞባና ከያተኸ ከለዎ To see companies starting to get into this too, particularly a bank. What was the rationale?
So I think in this case, their CEO said today at a event that they were actually not planning to become a Bitcoin company or broker, but they just thought that they needed to get ready in case some of their bigger clients get interested in buying Bitcoin. مبزحت جزء كل جزء أبز كم تعلقون كلهم حدش نقدر سلزلوا أبتليان دما تي نايتا إيطالي's largest bank makes first Bitcoin purchase نايتليان إنتسا تبعله زعبية بانك نايتا هجر عصرت حدا بيتكوين كم زجزة بحدا مليون زي دما ندالو ينزلنا زغا ETF سكالي نقرات كمان تسلزغل إحنا عون بقدينا أبتعودي نعت لنا بمبال نبت jump سازي there's so many momentum نبتنا crypto jumping I wish حدا معلتي إرتراونكم عينة headline جيرا كلا نجار جيرا أبزع عود زي كتمت مغنياتو everybody is jumping into the shop حدا جزية business كميو حدا مزجمرة you have to jump in and take advantage of the momentum trading بالوفزي momentum كفتر كله نت momentum تتتكيم كله بزح سجع كبكاي غليو جن أما وداتا حتر زبالة يكب تعدل تتوقع لنا مبالغ لزغنة. Now what's next? Every day for the past 4 years, I've said, buy Bitcoin, don't sell the Bitcoin. I'm going to be buying more Bitcoin. I'm going to be buying Bitcoin at the top forever. I joked with Dave Portnoy today. He said, I missed it at 10,000. I missed it at 20,000. I missed it at 100,000. I said, Dave, it's still less than $1 million a coin. You're getting a 90% discount from $1 million a coin. I'm sure that I will be buying Bitcoin at $1 million a coin, probably $1 billion a day of Bitcoin at $1 million a coin. And so I think it's a very simple. So follow the money. يوم زبلوا النماني نجنزب بنيشتي كفال تتنكيكا كنت كمل جلجلة سبعة لهم جورجو بنات عندهم هرنا. No, why should I? حدا سبس زي دولار إلى ماسك بعالم ذهبت مسابيو. إلى ماسك على 400 بليون الله جنزب مالتيو. تسلا بنات أكيد سمعكم ما تفلتوا؟ أي جبرني كم. Every wealthy person doesn't give his product for free. Then it loses value. تزي ناتي حساب زدلي ناتي حاجة زدلي بكورسي كما تعلو بنات 5 دقيقة نقرأ نقلة زبلو سبعة الله بنات بيوتيوب قبر لهم سو بيوتيوب بزح تعستيه بعلهم اتعقرب تلاقي تمرت الزبا if you want بتغكل من قدي بمن قديك كي تدليها أنا نفسي خلي تلقاقن go good luck بنات كمان قد كيد سلازي حبرة سبنا أبزيا سوري قلة سبعة الله كم زبلو أبناء تعادوا خيدهم ويا أبناء كالوت علم كفيلهم معك جنزب كفيلهم كم هرس أجمع باللمن أبناء حبرة تصبهم كون كله أنا أجي أبناء تيم سيبلك ويا زي أخلو تمهار اللوني إذا حسبت ميرة أنا حنت فليت لاتني I have enough حتى عصرت الشيء تمهار بحرك زكاة وندليت لأن سبا يكون واحد سب غولي ده كل زل لأن أنا عايز غولي I have enough كسي له كعب زغل at every level business ناتي كسي له كعب زغل شو سعز له تلتفه بيليونير كون زوايان مغناتي بالله I have enough already أبزح جزء اللي وانا ذا فيديو قبل كله أخول لنا مالت جم بنات خبيه مالت أكون تعطينا كلام ديسكاونت كير له بات توم زاد ليكم بزحات بعلهم كنت قبروا تقولوا زي تدلي ولا فاين no pressure توم تدليجن أبناتي program كفيل كايو بنات أيقونن سلزي زيا حنسبنا حوارون كانت رايدلي بخالي من قد كنت قبروا تدليهم أملاك حقسكم توم بمن قد كنت تقولوا you're welcome always grarhiwa.com زبلا comment section علىكم أب description علىكم أبزون على الويب سايت بواتيكم حبري توصيلكم كنت تدخلوا ناي مودا topic ناتي يعني را هجي ناب أفريقيا هسجري the first video will be this one 1957, when newly independent countries like Ghana and Sudan joined the International Monetary Fund, IMF, Africa has become an integral part of the international lender. The IMF says one of its main goals is to provide diverse financial support to many of struggling economies in Africa, with a long-term goal of ending poverty. Our biggest role to help Africa is to support Africa to grow. IMF زبحال بانك له International Monetary Fund زبحال قال كابتوم بريتن وود institution استباهي اللي تحرك على كونات عالم أمريكا ناتنا يا عالم مزبلو زتات هو institution سيو تلازي World Bank ملو عبتت أمريكا كون كله IMF دما عبتحتيهم كوين نقرب أوروبا دما يدل ومي تلازي زيوم كل يوم تكالات نا أفريقيا استفل عليه من قد عداه بوايم كابزن عدا زين تتكيمم نعشت لو تزقوا برسبات على يمكن بعابيو زبز حجراتنا IMF عدا زوسدا كابت زمت قطباو بيت كم تعين تباهلن زاتو زخسر أو يبزح
እስከ ስምዕዎም ንሽተይ So growth is the best way to beat debt. But over 5 decades later, African economies are wallowing in unsustainable debts, plunging them into cyclic economic crisis. So what good is the IMF for the continent? Welcome to the flip side. When you mention the IMF and its financial programs and interventions, which continent comes to mind as the biggest client? Well, sometimes ዝብሉ ዘለዉ IMF ድኽነት ከኣሊ ንኣፍሪካ ክህብትም ኢሉ ዝመፀ ተኾይኑ then what happened እተን ኣፍሪካ ንዓመታት ዝወሰዳ ካብቲ ዕዳ ስለምንታይ ካብቲ ዘለዎን ሽግር ክወፃ ዘይከኣላ ዝብል ሕቶ ቀፃሊ ኣብ እዝኒ ናይ ብዙሓት ኣፍሪካውያን ወይ እውን ኣብ ርእሲ ናይ ብዙሓት ኣፍሪካውያን ዘሎ እዩ እተን ዝሕገዛ ዘለዋ ዝበዝሐ ሓገዝ ዝወሰዳ ስለምንታይ ክቕየራ ዘይከኣላ many ብዙሕ ነገራት ክትጠቅስ ትኽእል ኢኻ ሓደ ካብኡ እቲ ኮንዲሽንስ ንኣፍሪካውያን ዝገብሩሎም ከቢድ ስለ ዝኾነ እንታይ እቲ ኮንዲሽን ስምዖ ኣብዚ when hit by global and internal shocks. 48 African countries collectively owe the IMF $42.2 billion. That is ከባቢ 42 ሃገራት ኣፍሪካ ካብ IMF ገንዘብ ተለቂሐን ስለዚ ተለቅሖ ድማ 42.2 ቢልዮን ይኸውን ብዙሕ ገንዘብ ኣይኮነን ብመንፅር ናይ IMF ንካልኦት ሃገራት ዝቦ ማለት እዩ $2 billion. That is nearly 1/3 of the IMF's total outstanding credit, making the African continent a significant borrower of the IMF. We work very closely with African countries to be a source of liquidity and reserves for them. But juicy as that may sound, IMF financial support have always come with tighter conditions. Terms like austerity, privatization, liberalization, deregulation, and currency devaluation are often associated with loans from the IMF. ሕጂ እቲ IMF per se ወይ ብደፊኒሽን ሕማቕ ማለት ኣይኮነን እቲ ዝህብዎ ኮንዲሽንስ ግን ነተን ሃገራት እቲ መንግስቲ ልሕሉሕ ከም ዝኸውን እዩ ዝገብሮ እዚ ከዓ ዲሬጉሌሽን ማለት ገለገለ ሴክተርስ ከምዕብል እንድሕር ኮይኑ መንግስቲ ክዕቅቦ ክኽእል ኣለዎ ንኣብነት እንታይ ዝበሃል ኣሎ መንግስቲ ክዓቢ ከሎ ኣሎ ፀገማት ዶሜስቲክ ኢንዱስትሪ ክትዕቅብ ተኮይንካ ንኣብነት ሕርሻ እንተለካ ካብ ደገ ከም ድሌቱ ንብረት ክኣትሎ እንድሕልካ ሕርሻ ናትካ ኢንዱስትሪ ናትካ ከምዕብል ኣይክእልኒ ምክንያቱ ምስ ተማዕቢለን ዘለዋ ክትወዳደር ስለዘይትኽእል ስለዚ ካብ ቻይና ሱቕ ኢሉ ዝፈረየ ፕሮዳክት ክትእቱ ተጀሚርካ ብፍላይ ድማ ብዓድኻ ከተፍርዮ እናኽኣልካ ከለኻ ነቶም ካምፓኒታት ናይ ዓድኻ ደቂስካ ብናይ ደገ እንድሕር ትጥቀኦም ኣለኻ ኣብ ዓድኻ ኢንዱስትሪ ኣይተማዕብልኒ ኢኻ ኣይክትምዕብልኒ ኢኻ ድማ ስለዚ መንግስቲ ገለ ነገር ስጉምቲ ክወስድ ኣለዎ ዲሬጉሌሽን ዝበሃል ግን ነዚ ነገራት መንግስቲ ክፉት ክኸውን ከም ዘለዎ ገለ እዩ ዝብል ኢን ጀነራል IMF ዝተኸተሎ ፖሊሲ ነዛ ሕጂ ዘላ ኣፍሪቃ የምፅዋ ሕጂ ናይ IMF ጥራይ ክነቅፍ ኣይኮነን መራሕቲ ናይ ኣፍሪቃ እውን ግደ ኣለዎም ኣብኡ ሓንቲ ብዚኣ ለንቀነ ትዘውር ዘላ ቪድዮ ከርእየኩም እየ ኣብነት ኣብ ዝቐረባ IMF ንኢትዮጵያ እዩ ዘለቅሓ ዘሎ ገንዘብ ኣብዚኣ ሓንቲ ቪድዮ ርኢ ኣለኹሞ እዚኣ እዚ ንሪኦ ዘለና ጎንደር ዝበሃል ከተማ እዩ መቸም ኣብ ኢትዮጵያ ኣብይ ኣሕመድ ብፍላይ ንኢትዮጵያ ኣብ ዝቐረባ እንድሕር ተኸታተልኩም ኣብ ዘን 2 ዓመት ኣብይ ኣሕመድ ኣብ ክንደይ ኣይፈልጥን እየ ዓብ ፕሮጀክት እዩ ዘመርቕ ዓብ ፕሮጀክት ሓንሳብ እቲ ግራንድ ናይቲ ናይ ኣዲስ ኣበባ ከተማታት ዝተፈላለየ ብሎክስ ፅርግያታትን ገለመለን ተገይሩ ሓንሳብ ፅንሕ ኢሉ እቲ ቤተ መንግስቲ ይበሃል ሓንሳብ በዚ ከይዱ ኣካል ገለ ቦታ ሰሪሐ ኢሉ ብዙሕ ነገራት እዩ ዘመርቕ እዚ ፕራይም ሚኒስተር እዚ ኣብ ትሕቲ ቅርፂ ኣነስ ካብ ፕራይም ሚኒስተር ወሲድካ ሚኒስተር ህንፃን ምዕባለን ተትገብሮ እውን ሕማቕ ኣይምኾነን ዝብል እምነት ኣለኒ ምክንያቱ ጎንደር ዝበሃል ጥንታዊ ትራዲሽናል ምዕባለ ዘለዎ ታሪካዊ ከተማ ናቶም ናይ ቱሪስት ቦታ እዩ እዞም ኩሎም ቅድሚ ዝነበሩ ስለምንታይ ኣይገበሩሉን ክትብል ትኽእል ኢኻ እዚ ሰብ እዚ ግን ናይ ምህናፅ ክእለት ኣለዎ ክሃንፅን ክጅምር ጥራይ ዘይኮነካ ይውዲ እዩ ወዲኡ ድማ ፍላሽ ዝኾነ መመረቕታ እዩ ዝገብረሉ እታ ፀገሙ ኣነ ካብ ተዓዘብኮ ኣብ ፖለቲካ እዩ ዲፕሎማሲ ድማ ቀንዲ ስለዚ ኣብ ዲፕሎማሲ ሓሸውየን ገይማትን ስለ ዝፃወት ነታ ሃገር ውሽጣዊ ፖለቲካ ይኹን ደጋዊ ፖለቲካ ኣብኡ ፀገም ኣለዎ እዚ ኩሉ ኩናት ሓትት ብየማንን ፀጋምን ዘሎ ውፅኢት ናይ መርሕነቱ ክኸውን ከም ድኽመት ናይ መርሕነቱ እዩ በንፃሩ ኣብ ትሕቲ ቅርፂ ክሪኦ ከለኹ እዚ ሰብ እዚ ፕሮጀክትታት ዓበይቲ ሓንሳብ ናይ ሲሚንቶ ክንደይ ቶና ዘለዎ ይበሃል ሓንሳብ ናይ ገለ ይበሃል ብዙሕ ፕሮጀክት ከመርቕ ርየ ኣለኹ ኣነ ስለዚ ነታ ሃገር ኣብ ቱሪዝም ብፍላይ ቱሪዝም እዩ ዝርድኦ ንዑ ኣነ ክሪኦ ከለኹ ቱሪዝም ይርድኦ እዩ ነቲ ቱሪዝም ድማ ከመይ ጌርካ ዓበይቲ ነገራት ከይገበርካ ንኣብነት ናይዚ ጎንደር ሓድሽ ነገር ኣይሰርሐን እንታይ ገይርዎ ኣፀባቢቕዎ ፅርግያ ይገብረሉ ፓርክታት ይውስኸሉ ሰሓብነት ጥራይ ይውስኸሉ ሰሓብነት ከም ዘለዎ ነቲ ጥንታውነት ከየጥፋኻ ሰሓብነት ከም ዘለዎ ብምግባር ናይ ቱሪዝም ማዕከን ይገብሮ እዚ ገንዘብ ብኸመይ ከም ዝመፅእ ተረዲእዎ ኣሎ ሕጂ ቱሪዝም ክብል ከሎ ኢትዮጵያ ሕጂ ገለገለ ሰባት ኣሎ ኣብዚኣ ሶሪ ከነፅረልኩም ዝደሊ ብዛዕባ ኬንያ ብዛዕባ ኢትዮጵያ ብዛዕባ ሶማልያ ብዛዕባ ሱዳን ብዛዕባ ዝኾነት ይኹን ፅቡቅ ክዘረብ ከሎ ደስ ዘይብሎም ሰባት ኣለዉ I don't know why I don't understand this
ንስኻ ፅቡቅ ካብ ኩሉ ኢኻ ክትምሃር ዘለካ ኣብ ጎረባብትና ፅቡቅ ኩሉ ኣነ ይፀልእኒ ኢትዮጵያ ፅቡቅ ክህልዎም ደስ ይብለኒ ፀላኢና ጥቃ ኩሉ ነገሩ ኣብ ጎረቤትካ ዘሎ ሓዊ ጥራይ ክትፎ ንዕከቡ ጥራይ ዝብልና ሰብ ኣም ሪሊ ሶሪ ኤርትራ ቀሲ ኢሉ ክመፃ ክእል ይኸውን እዩ እዚ ኩነታት ኣብ ጎረባብትና ዘሎ ፀገም ናቶም ናይ ኢትዮጵያ ሽሕ ግዜ ተዛሪብና ኣለና ንሕና ካባቶም ዝፈለየና ሓድነት ናይ ህዝብና ኣለና ሃገራውነት ኣማዕቢልና ኣለና ከም ሃገራዊ መንፈስ ኣለና እዚ ፅቡቅ እዩ እዚ ድማ ነፍሱ ዝካኣለ ስራሕ እዩ ዝሓትት ግን ጎድለና ድማ ኣሎ ብፍላይ ኣብቲ ትሕቲ ቅርፂ ንሕና ንገብሮ ዘለና ትሕቲ ቅርፂ ኣብ ኤርትራ ዝግበር ዘሎ መብዛሕትኡ እቲ ዝዓበየ ፕሮጀክትስ ናይ ኤርትራ ክብሎ ዝኽእል ኣነ ዲጋታት እዩ እቲ ዲጋታት ድማ ኢሚድየትሊ ውፅኢት ከምፃልካ ይክእልኒ ወይ ቅልጡፍ ዝኾነ ሕጂ ኣብ ኩነታት ናትካ ለውጢ ከምፃ ይክእል ማይ ክትዕቅብ ኢኻ ኢንቫይሮንመንት ክቅየረልካ ሎንግ ተርም እዩ ለውጢ ከምፃልካ ተኮይኑ ድማ ነቲ ዲጋ ምስ ወዳኻዮ ትሕቲኡ ኢሪጌሽን ሲስተምስ ምዕቡል ሕርሻ ከተተኣታቱለካ እዚ ፀዓት የድልየካ እዚ እቲ ኤርትራ ጌራቶ ዘላ ኢንፍራስትራክቸር እቲ ኢንቨስት ትገብሮ ዘላ ብዓብዩ ንኤርትራ ቀልጢፉ ሽግራ ክፈትሕ ዝኽእል ኮይኑ የለን ወይ እውን ቀልጢፉ ኣታዊ ከምፅእ ዝኽእል ኮይኑ የለን ስለዚ ሓደ ካብቲ ኣብዛ ኣነ ዝሪኦ ዘለኹ ምናልባት ምዝያ ኣተሓሒዘ ኣብቲ ናይ ኢትዮጵያ ክምልስ ክብል እንደ ኣብዚያ ለንቀነ ብተደጋጋሚ ፖስት ክገብርዋ ርኢ ኣለኹ እዚኣ ስእሊ እዚኣ ኣሚን ከም ብዙሕ ጌርኮ ሓደ ክናቱ ጭሩ ብዓቕማ ትሕጎምን ድዩ ኣብ ኤርትራ እቲ ህንፃታት ናይ ኤርትራ ዳግማይ ክህነፅ ወይ እውን ክፅገን ጀሚሩ ከም ዘሎ ዝገልፅ ሓበሬታ ወፂኡ ነይሩ ተስፋኒውስ እንታይ ኢሉ ነይሩ ኢማጂን ሃው ስታኒንግ ኣስመራ will look when more of this when more እቲ ዝበዝሐ ክፋላት ህንፃታት ናይ ኤርትራ ሓድሽ ከይስራሕካ ነቲ ዘሎ ጥራይ ቦያ ለኺኻ ገለገለ መፀባበቂ ክትገብረሉ ተኽኢልካ ሕጂ ገለገለ ሰብ እንታይ ይብል መሲልኩም እቲ መንግስቲ እኮ ፕራዮሪ ቀዳምነት ናቱ ካሊእ እዩ ኤርትራ 30 ዓመት እንድሕር ጌራ ኣላ ኣብ ገጠራ ዘሎ ቤት ትምህርቲ እኮ ክልተ ገይሩ ኣሎ let's stop there for a while stop there ኣነ ናተይ ማድሪቶ ማለት እዩ ዲጋታትን ቤት ትምህርትታትን ሰሪሕና ኣለና እኮ ይኣኽለና ንግዚኡ now focus on the cities ስለምንታይ ኣብ ከተማታት ከነተኩር ፅቡቅ ኮይኑ ይስማዓኒ ምክንያቱ you want money ኤርትራ ክትምዕብል ገንዘብ የድልያ እዩ እዚ ኤርትራ ወርቂ ኣለዋ እንተገለ ይብል ክላ ወርቂ እንታይ ውሑድ እያ ታውናቱ ናይ ወርቂ ብወርቂ ዝማዕበለት ሃገር የላ ካባና ንላዕሊ ዘለዎም ኣለዉ እምበሺ ከማንታት ትርከቦም ብዙሕ ይጥቀምሉ ከም ዘለዎ የዝርያኒ ግን ካልእ ናይ ገንዘብ ክትረክብ ትኮይንካ ቱሪዝም ዝበሃል እቲ ዝቐለለ ክትገብሮ ዘለካ ቱሪዝም እንታይ ማለት እዩ ሓደ ሰብ ገንዘብ ሒዙ ይመፀካ ነታ ዘለካ ፀጋታት ድማ ተርእዮ ኤርትራ ድማ ተፈጥራዊ እዚ ፒኮላ ሮማ ዝብል ቅፅል እዩ ዘለና ምኻሊእ ፅባቐ ኣለዋ ተፈጥራዊ ፅባቐ ኣለዋ ኣርቲፊሻል ሕጂ ዝተፈጥረ ዘይኮነ ታሪካዊ ፅባቐ ኣለዋ ስለዚ ሜክ ኢት ቢዩቲፉል ከም ዘለዎ ቦያ ጥራይ ኢልካዮ ገለ ዕቃበታት ግበረሉ እንደን እንታይ ክኸውን እዩ ቱሪስትስ ውል ፍላው ቱሪስት ክመፁካ ክጅምር እዮም ሜይቢ እቲ ቱሪዝም ናትካ ኣነ ሕጂ ንኣብነት ምስ ናሽናል ሴኪሪቲ ዘለና ፀገማት ኣብ ግምት ምእታው ዋላ ኣስመራን ባፅዕን 4 ከተማታትን ጥራይ ግበሮ ኣብኡ ጥራይ ሰብ ክመፀካ ይኽእል እዩ ስለዚ ሜክ ኢት ሉክ ኣፒሊንግ ካልኣይ ድማ ዩኒት ሶሻል ሚድያ ንኣብነት ፎር ኤግዛምፕል ኣብዚ ሓንቲ ርኢና ነና ሎሚ ኣብ ናይ ኤርትራ ብዙሕ ዘተኮረ ትሕሶታት ስለ ዘለኒ ኣብዚኣ ሓንቲ ቪድዮ ነይራ ቅድሚ ሕጂ እውን ርኢና ነርና እዚኣ መስምዕዋ በዓል ናይ ልምዓት መደባት ሃገርና እጃሙ ንምብርቃት ተፅቢት ንገብረሉ በቲ ኣብ ቀዳማይ ዓለም ቀንዲ ሞይኡ ገይሩ ዝስርሓሉ ኣርክቴክት ምዃኑ ንፈልጥ ኣብ ሕርቂ ብ1968 ካብ ኣቦኡ ዓብድልቃድር ሓጂ ሓሰን ካብ ኣዲኡ ብኸይታ እድሪስ ተወልደ ወዲ 3 ዓመት ምስ ኮነ ስድርኡ ናብ ማኣዲ ትምህርቲ ክረኽበሉ ዝኽእል ኣብ ካምፓኒ ባፃዕ ሓደ ካብቶም ኤርትራ ብፍሉይ ክብሪ ክወሃቦ ዝግባእ ወይ እውን ክብሪ እውን ዝተዋሃቦ ኣበከር እዩ ብስነ ጥበቡ ጥራይ ዘይኮነስ ሓደ ማርቬሎስ ፍልይ ዝበለ ፅባቐ ዘለዎ ኣርኪቴክቸራል ናይ ቱሪስት መስሓቢ ክኸውን ዝኽእል ፕሮጀክት ዘንቀደ ጥራይ ዘይኮነስ ንክሰርሑ ኢሉ ኣብ ዓዲ ኣትዩ ዝጀመረ ማለት እዩ እዛ ፕሮጀክት እዚኣ ቅድሚ 3 ዓመት ቪድዮ ተሰሪሕላ ኣብ ሶሻል ሚድያ ኣነ ሪያክት ገይረላ ነይረ ቅድሚ ዝተወሰነ ግዜ The question is, where does this project stand? እዚ ፕሮጀክት እዚ ብዘይቃል ዓለም ንኤርትራ ዓብ ናይ ቱሪዝም ምንጭ ክኾና ምኻለ ነይሩ ስለዚ እቲ ፕሮጀክት ተወዲዩ ኣብ ኤርትራ ዘሎ ፕሮጀክት ከንታይ ይብለኩም ዘነ ከም ይስራሕ ኣሎ ብዙሕ ገንዘብ ወፂኡ ብዙሕ ፕሮጀክታት ይስራሕ ኣሎ እዚ ፕሮጀክታት እዚ ግን ምስ ቱሪዝም ኮኔክት ክትገብሮ እንትኽኢልካ ገለ ትሕተ ቅርፃዊ ክትገብር ትኽኢልካ ገለ ፅቡቕ ነገራዊ ክትገብር ትኽኢልካ ዋላ ንእሽተይ እውን ይኹን እንታይ ይገብረልካ ይኽእል ኣትራክሽን ክኾነካ ይኽእል ሰሓብነት ከም ዘለዎ ሰባት ናብኡ ንክመፁ ክግደዱ ክኽእልሎም for example 2025 ጀሚራ ኣላ let's listen
መጀመርያ ተመሊሰን እዚያ ክዛረበላ ደልየ ኣለኹ ኣብዚያ እስከ ንስማዕ ፕሬዚደንት ኢሳያስ ሂብዋ ዝነበረ ዘረባ ንስማዕ ኣብዚያ ሃለኽቲ መግቢ ዝበሃሉ ካብ ስጋ ጀሚርካ ፀባ በል ኣሕምልቲ በል ፍረታት በል ዘርኢ በል ንሕና ምህርቲ ከነካዕብተሉ ንኽእል ገጀፍቲ መደባት ከነተኣታቶ ክንክእል ኣለና መሬት ኣይሰኣና መሬት ዝኣክል ኣለና ማይ እቲ ዝተኣታቶ ዘሎ መደባት እንድሕር ሰሪሑ ንሕና ናይ ሕርሻ ፍርያት ኣብቲ ዝለዓለ ደረጅኡ ከነብፅሖ ክንክእል ኣለና ናይ ሃብቲ ባሕርና ፀጋታት መወዳእታ ይብሉን ኣይተንከፍና ኢልና ክንዛረብ ንኽእልና ንዑ እውን ከነማዕብሎ ክንክእል ምእንቲ ንኢንፍራስትራክቸር ዝምልከት ናይ ማይ ልምዓት ዝምልከት ናይ ኤሌክትሪክ መደባት ዝምልከት ንሱ እውን ዝርዝር ስርሒታዊ ውጥናት ወፂሉ ስለ ዘሎ ናብ ኢንዳስትሪያላይዜሽን ወይ ድማ ናብ ማኑፋክቸሪንግ ገፅና ክንሰጋገር ናብ ክብርታት ምውሳኽ ቫልዩ-ኣድ ምግባር ከይደልና መደባት ኣበይ ኢንዱስትሪ እቶም ቀዳማይ መደብ ኣብቲ ናይ ልምዓት መደባትና ንብሎ ተፃሒፉ ኣብ ወረቐት ተነዲፉ ኣብ ሸልፊ ኮፍ ዝብል ኣሎ ድማ ኣይትሕሰብ መዓልቲ እናተመለስካ ክትሪኦ ኣለካ መዓልቲ ክትሕድሶ ክትክእል ኣለካ እንታይ ሓዲሰ ረኺቡሎ እንታይ ክትውስኽ ትኽእል እንታይ ክትገብር ትኽእል ትማሊ ቅድሚ ትማሊ ዝበልካዮ ስርሕ እዩ ካብኡ ዝሓሸ እንታይ ኣሎ ሕጂ ቀፃሊ ናብ ኢኖቬቲቭ ዝኾነ ናይ መደባት ዲናሚካዊ ማዕባብላ ኣቲና ንሰርሕ ኣለና ከም ኣሰራርሓ ከም ባህሊ እውን ክውስኮስ ኣለዎ ተባሂሉ ዝስራሓሉ ዘሎ እዚ ሕጂ ፕሬዚደንት ኢሳያስ ዘረባናቱ ብጣዕሚ ፅቡቅ እዩ ኩሉ እቲ ዝብሎ ዘሎ ኣብ ወረቐት ፅሒፍካዮ ፖሊሲ ወፂኡ ቅድሚ 3 ዓመት እኮ ከም ዝተኻይዱ ነይሩ ገለ እቲ ፖሊስታት ፅቡቅ እዩ በት ኣብ ተግባር ከመይ ይትግበር ኣሎ ከምኡ ድማ ዳይናሚካዊ ማለት ቀፃሊ ዓለምና ትቕየር ስለ ዘላ ምስ ክቀያየር ክኽእል ኣለዎ ኢና ንብል ዘለና ስለዚ መድረክ ናይ ኤርትራ ፎር ኤግዛምፕል ካብ ውዕል ፕሪቶሪያ ተፈሪሙ ዝብል እቲ ኩናት ኣብ ትግራይ ዝነበረ ጠጠው ካብ ዝብል ኦልሞስት 2 ዓመትን ገለን ጌርና ኣለና ንበሎ ኣብዘን 2 ዓመት ኣብ ፀዓት ምትዕርራይ ድዩ ኣብ ገለ ነገራት ምትዕርራይ ተስፋ ዝህብ ጉዕዞ ንርኢ ኣለና ሓደ ነገር ግን ኣነ ክሪኦ ዘይከኣልኩ ወይ እውን ክግበር ዝደልዮ ግን ክግበር ዘይተኻኣለ ስለምንታይ ነቲ ብፍላይ ኣነ ዝረኣየኒ ማለት እዩ እቲ ሃገራዊ ኣብ ደንቢ ሃገራዊ ኣብ ደገ ኮፍ ኢሉ ዘሎ ብዙሕ ንዓመታት ኣብ ጎኒ እቲ መንግስትን ህዝብን ደው ኢሉ ንኩሉ ብድሆታት ዝመከተ ህዝቢ ኣሎ ገለገለ ካባቶም ድማ መሬት ተዋሃበኩምን ክትሰርሑ ንክትሰርሑ ሲ ግሪን ፍቃድ ዘለዎም ሰባት ኣለዉ እዚኦም ሰባት እዚኣቶም እዞም መሬት ተዋሂብዎም ንክሰርሑ ፍቃድ ተዋሂቦም ዘሎ እዚኦም ሰባት እዚኣቶም ንክጅምሩ ሲ እንታይ ጠጠው ዘብሎም ዘሎ ኣነ ሕጂ ብዙሕ ግዜ ሓሲበ ገለገለ መልሲ ክረክበሉ ይከኣልኩን እዚ ህንፃ ንሪኦ ዘለና ንኣብነት እዚ ንሪኦ ዘለና ስለምንታይ ብዙሕ ህንፃታት ብወያ ክግበረሎም ዘይክእል እቲ ምክንያቱ ቱሪስት ንኣብነት ኣብዚ ሕጂ ጊዶን ፅሒፍ ነይሩ ቱሪስት ኣብ ኣስመራ ይዘውሩ ኣለዉ ስለዚ ቱሪስት ይመፁ ናይ ኣለዉ ኦኬ ዋሕዲ ቱሪስት ክህሉ ክእል ምስቲ ፅባቐ ናይ ኣስመራ ናይ ኤርትራ ናብ ግምት ኢኻ ምክንያቱ ናይ ኤርላይንስ ሽግር ስለ ዘሎ እቲ ገዳ ስቲል ከም ድሌት ኤርትራ ፍላይትስ ንክትገብር ፀጋም ስለ ዝፈጥረላ ዘሎ ናቱ ይርዳእኒ ኣይ ኣንደርስታንድ ስለምንታይ ፀዓዱ ናብ ኤርትራ ዘይገሹ ዓረብ ናብ ኤርትራ ዘይገሹ ቻይናውያን ናብ ኤርትራ ዘይገሹ ኢላ ኣነ ይጭነቕኒ ምክንያቱ ስ ኣናዘር ቶፒክ out of our control ንሕና ኮንትሮል ክንገብሮ ንኽእል ንሕና ተትከኣለካ ጥራይካ ክትገብር ዘለካ now back to my topic እዚ ኣብዚ ንሪኦ ዘለና ህንፃታት ከምዚ ዓይነት ፅባቐ እንተተፈጢሩ ማግኔት እዩ እዚ ማግኔት ኮይኑ ይስሕብ ኣሎ ንመን ክስሕብ ክእል እዚ ንፀዓዱ ይብል ኣለኹ ንፀዓዱ ወይ እውን ኤስያውያን ገለመለ ክስሕቦም ኢለ ኣይኮንኩና ንዝብል ዘሎ ንኤርትራውያን ክስሕብ እዚ ኤርትራውያን ክስሓብ ኣሎ ኤርትራ ድማ ነቶም ኣብ ደንቢ ሃገራውነት ዝነበሩ ግቦኦም ዘማለዉ 2% ዘድድ ኩሉ ዝኸፍሉ ዝነበሩ ነዚኣቶም ጥራይሲ ፍቃድ ዘይትቦም ንክትሰርሕ ስሚንቶ ዋላ ካብ ደገ ገዚኡ ሰብ ከምፂ ዘይተፍቅደሉ ባዕሉ ብዘይ ብሽጣሩ ንክእቱ ዘይተፍቅደሉ እንድሕር እዚኦም ተፈቂዱሎም ኣነ እንታይ እዮም በልኩ ነይረ እቲ ኣብ ደንቢ ኤርትራ ዘይነበረ ነቲ ግቡኡ ዘይገብር ዝነበረ ብግዴታ በቲ ህዋኽ እናፀደፍደፍ እናበለ ኣብቲ ኤምባሲ ከም ዝኸይድ ንገበሮ ነይሩ ናተይ መረዳታ እዚ እፍ ኣላው ነዞም ኩሎም ነቲ ሃገር ኣብ ኩሉ ነገር ጠጠው ዝበልዋ ንሓታቶም እንድሕሪ ኣፍ ደገ ከፊትካሎም ንዑ ተው ስርሑ እንድሕሪ ኢልካዮም ገለ ሰብ ክፈርኽል እዩ ብዙሓት ግን ኣለዉ ንኤርትራ ዋላ እውን እንተኸሰርናዮ ብዓድና ንክሰር ዝበሉ ኣነ ናተይ መረዳታውን ከምኡ ኣነ ኣብ ኤርትራ ኢንቨስት ክገብር ከሎ ከህብ ትመኒ ኢለ ይኮንኩ ኣብ ኤርትራ ዝገብሮ ወፍሪ ይኹን ገዛ ይኹን ንከህብ ትመኒ ይኮነን ኣይ ሃቭ ቱ ቢ ቨሪ ቨሪ ትራንስፓረንት ኣብዚ ፅቡቅ ነገር ናይ ቢዝነስ ኣነ ካብ ኤርትራ ወፃኢ ጥዕመኒ ሃክችሊ ምክንያቱ ኩሉ ዓይነት ቢዝነስ ብተመክሮ ናተይ ፈቲነዮ እቲ ዝቐለለ ኢንቨስትመንት ንዓይ ኢንቨስትመንት እዩ ኢንቨስትመንት ማለት ኣብ ስታክ ማርኬት ኣብ ክሪፕቶ ኣብ ካልእ ዲጂታል ኣብ ካልእ ኢንቨስትመንት ዝቐለለ እዩ ምክንያቱ ኣይትደክም ኣይትርህፅ ኣይትጎትት ኣይትስዕብ ኣይትገል ግን
ንሃገር ረይካ አይጠቅምን ይሱ ስለዚ ንሃገር ክትጠቅም ተደሊኻ ኣብ ትሕቲ ቅርፂ ኢንቨስት ክትገብር ኣለካ ስለዚ ናብ ሃገርካ ትገብሮ ብዙሓት ኤርትራውያን እተን ገንዘብ እንተረኸብና ፅቡቅ እንተከሰርና ድማ ኣብ ህዝብና ናብ ሃገርና እናኸሲርናዮ ዝብል መረዳእታ ዘለዎ ብዙሕ እዩ now back to my topic if that is the case እንድሕር ነቶም ኤርትራውያን ግብኦም ኣማሊኦም ሬዲ ዘለው why don't you give them green credit green card መፂኦም ክሰርሑ ቀጠልያ መብራህቲ ይብካ ንዑተው በብዓቕምኹም ዓቕሚ የብልናን ኣብዚ ዋን እዝን ክንገብረልኩም የብልናን እንድሕር ዓቕምታት ሕፅረታት ኣለካ ብወቅዒ ትነግሮም መግለፂ ውፅኢኻ ከምዝን ስለ ዘሎ ንክንዲዚ ግዜ ተፀበዩ እንድሕር ኢልካ እቲ ህዝቢ እንታይ ይኸውን ፕላን ናቱ ሪያሊስቲክ ክኸውን ይጅምር ኣብ ርእሱ ዘሎ ፕላናሲ ድሕሪ 6 ወርሒ ወላ ሕጂ እተው ኢልካ እውን እኮ ግዜ የድልየካ እዩ ክትዳሎ let's say for example ድሕሪ 2 ዓመት ወይ ድሕሪ ዓመት ከምዚ ክንገብር ኢና ከምዚ ክጅምር ኢልካ ፕላን ናትካ ኮሚኒኬት እንድሕር ጌርካዮ እንታይ ይኸውን ህዝቢ already ፕላን ናቱ ከሰላስል ይጅምር እቲ ፕላን ድማ እቲ ሬዲ ኮይኑ ዘሎ ድማ ተቀላጢፉ ፕላን ይገብር ፕላን ተለዎ ድማ ሰብ ኩሉ ግዜ ኣብ ዘየድሊ ነገር ኣብ ዘይከውን ኩነታት ገንዘቡን ጉልበቱን ኣየባኽን ስለዚ my understanding is እቲ ሃገራዊ ነዊሕ ዓመታት ኣብ ደንበ ሃገራውነት ኮይኑ ኩሉ ዓይነት ዋጋ ዝኸፈለ ንዑ ዕድል ተኸፊትካሉ ሕጂ ገለገለ ሰብ እንታይ ክብለኒ ያ ደገ ኮይንካ ኣበርክቶ ጌርካ እቲ ኣብ ግንባራት ዘሎ መንእሰይ ትከሓስ እንድሕር ኮይኑ መንግስቲ ኤርትራ ክሕሶ ዓቕሚ የብሉ ናይ ዝኾነ ይኹን መንግስቲ እውን ዓቕሚ የብሉ ካዮም ክሕሶ እቲ መንግስቲ ፍሉይ ሃብቲ ዝኣከቦ ኣለዎ ኢለ እምነት የብለይና ኣነ ከምዚ ገለገለ ዝብልዎ መንግስቲ ኤርትራ እኮ ዝሓቦ ሻዕብያ መዓት ገንዘብ ኣለ I don't think so ኣነ ከም ጆርጅ ኣይመስለንን ተንዝርካበን ይጥቀመለን ኣሎ ይጋ ያንፀለን ኣሎ ሓይልታት ምክልኻል ይኽልክል ኣሎ ቤት ትምህርትታት ያንፀለን ኣሎ ሕክምናታት ዕቁር ሃብቲ ገንዘብ ሓቢኡ ዘቐመጦ ንገለ እዋን ኢሉ ክህልዎ ይኽእል እዩ ውሕድ ግን ብዙሕ ገንዘብ ኣለዎ ኢለ እምነት የብለይን ነቲ ሰራዊት ብምሉ ንዑ ኣጣይሱ ገንዘብ ክቦም ገለ ዓቕሚ ክህልዎ ይክእልኒ ዝኾነ መንግስቲ እውን ዓቕሚ የብሉ እንታይ ኢኻ ክትገብር ትኽእል ዕድላት ኢኻ ክትከፍት ትኽእል ንኣብነት ኩልኹም ገዛ ትሰርሑ ትብል ንኣብነት ነቶም ገዛ ዝሰርሑ ሰራሕተኛታት ናትኩም ኣብ ግንባር ዘሎ ወይ ከምዚኦም ዓይነት ቅጥዒ ዘማሉ ሰባት ንዓታቶም ኢኹም ትቆፅርዎም ትብል ሰብ ስራሕ እዩ ዝደሊ ኣብ ኤርትራ ስራሕ እዩ ዝደሊ ናብሩ ከመሓይሽ ስራሕ ዕድል እዩ ዝደሊ ኦኬ ፅቡቅ ዕድል ወላ እውን እንድሕሪ ተካብደ እንድሕር ኢልካ ቁርብ ከተካብደ ተለኻ ክንዲዚ ደሞዝ ድማ ክትከፍልዎም ኣለኩም እንተ ዝብልዎም ነይሮም ኣነ ይብለኩም ኣለኹ እቶም ኣብ ደንብ ሃገራውነት ዘሎ ፍቕሪ ሃገር ስለ ዘለዎም ካብቲ ዝግባእ ደሞዝ ንላዕሊ ከፍ ኢሎም ንክሰርሑ ምክንያቱ እቲ ዝረብሕ ዘሎ ንኤርትራ ልዕሊ ማንም ዝሰርሓላ ዜጋ ምዃኑ ስለ ዝፈልጥ ካብኡ ሰይፍ ክገብር ኣይፍትን የለና ይብለኩም ሰይፍ ክገብር ክፍትን ዝኽእል ሰብ ኣለ እዩ ግን ዝበዝሐ ሰብ ነቲ ህዝቢ ነቲ ሰራዊት ኣብ ሰራዊትን ኣብ ገለን ዘሎ ሰብ ንከርብሕ ኢሉ ወላ ካብታ ትግባእ ዝያዳ እንተኸፈለ እውን ኣብ ማይ ኣሕመሞን እንታይ እዩ ዘጂ ዕድላት ክፈጥር እዩ እቲ ኮሌጃት ዘሎ ሰብ ድዩ እቲ ኣብ ገለ ዘሎ ዕድላት ብየማንን ፀጋም ክረኽቦም እዩ ነዳቆነ ኤርትራ ክረኽቡ እዮም ባርላሜራታት ዘለዎም ክረብሑ እዮም እንዳ ጣውላ እንዳ ፅርበት ዘለዎም ክረብሑ እዮም ኣብቲ መደበራት ዝሰርሑ ዘለዉ ክረብሑ እዮም ምኒ ዋለት ሰብ ስራሕ ክረክብ እዩ ኣብ ኮሌጃት ዘሎ ብኩሉ ደረጃ ዝምዕብል ዘሎ ስራሕ ክረክብ እዩ እዚ ኸ እንታይ ክፈጥር እዩ እቲ መንእሰይ ክመሃር ከሎ ንእሽተይ ቆልዓ ማለት እዩ ኢንጂነር ክኸውን እየ ምክንያቱ ኢንጂነር ተኮይነ ከም ክስቶ ክመሃር ከም ክስቶ ኮይነ ክረብሕ ከም ክስቶ ኮይነ እቶም ፅቡቅ ዝረብሑ ዘለዉ ኸ መምሃራን ከድልይዎም እዮም ቤት ትምህርቲ ክምዕብል ክፅዕሩ እዮም ሰብኣታዊ ክገብር ከሎ ግብሪ ዝኽፈል ወይ ገለመለ መንግስቲ ድማ ይረክብ እዩ ስለዚ እቲ ቁጠባ ንኸበራበር ድራማቲክ ዝኾነ ጉዕዞ ክትገብር ኣለካ ብመን ከትጅምር በቶም ምሳኻ ንነዊሕ እዋን ዝቐፀሉ እዚኣ ኢፌክት እዚኣ ኸ ሓደ ሰብ ገዛ ክሰርሕ ተጀሚሩ ንኤርትራ ንቬኬሽን ኣይኮነን ክኸይድ ብግዲ ክኸይድ ምክንያቱ ስርሑ ውሑድ ሰብ ኣብ ደገ ኣብዚ ኮፍ ኢሉ ጥራይ ከስርሖ ዝኽእል ባዕሉ ከስርሖ ዝደሊ ብዙሕ እዩ ስለዚ ቱሪዝም ከም ሕሱም ክውሕዝ ክጅምር እዩ ሰብ ፕሮጀክታት ናቱ ክከታተል ገዛውቲ ናቱ ክከታተል ንብረት ናቱ ክከታተል ከም ሕሱም ክውሕዝ እዩ እቲ ኣብ ደንብ ሃገራውነት ዘይነበረ መንጎ ናብ ዓዲ ክኣቱ መደብ ዘይነበረ እንታይ ክርኢ እዩ ብኾኒ ኣነ ዶ ክተርፍ ካብ ክሶ ክተርፍ ህዝቢ ኤርትራ ድማ ሓንቲ ነገር ኣላቶ ቅን ኣላቶ እታ ቀኒ ንሕማቕ ክትከውን ትኽእል ንፅቡቅ ክትከውን ትኽእል እዛ ቀን እዚኣ ንናትካ ምዕባለ ክትጥቀመላ ድማ ነቶም ተበጊሶም ዘለዉ ነቲ ሃገር ስጋት ክፈጥሩላ ዘይክእሉ ንኦም ዕድል ተሂብካዮ እቲ ተሪፉ ዘሎ እቲ ዘድሊ ቅጥዒ ዝን ተማሊኻ ስኻውን ክትጎይ ትኽእል ኢኻ እንድሕር ኢልካዮ ኩሉ ሰብ ክመፅእ ይኽእል እዩ በዚ መንገዲ ድማ እንታይ ትገብር ነቲ ሰብ ኢንሰንቲቫይዝ ትገብሮ ዕድል ትኸፍተሉ መድረክ ትኸፍተሉ ክጓየ ብዘይ ልቡ ናብቲ ጉዳይ ንክኣቱ ትደፍአለኻ ምስ ተደፈ ድማ ትሰብ እንታይ ይገብር ከይዱ ኣብቲ ንስኻ ትደልዮ ዘለኻ ይሰርሓልካ ስለዚ እቲ ንደልዮ ዘለና ኣብ ዜጋታት ናይ ኤርትራ ኩሉ እዩ ዘሎ ኣብ ኤርትራ ክንደይ ሽሓ ኣሎ ብደገ እንድሕር ኢልካ ብዙሕ ሽሓት ኣለዉ እዞም ሽሓት እዚኣቶም ድማ ኩላቶም ዓቕሚ ኣለዎም ትንኣስ ትዕበይ ዓቕሚ ኣላቶም እቲ ሓደ ኣብ ኣስመራ ኣብ ዝበለፀ ቦታ ክሰርሕ ዓቕሚ ክህልዎ ይኽእል እዩ ዕድል እንተረኺቡ ማለት እዩ
أتقال كالك أنت لبزي this is real world ኣብ real world ኢና ንብር ዘለና ኣብ ኤርትራ ዘሎ ሰብ ኣሎ ኣብ ኣገልግሎት ዘሎ ወይ ገለ ዓቕሚ ዘይብሉ ክሰርሕ መይብል እቲ መሬቱ ክሸጦ እውን ዕድል ክህልዎ ይኽእል እዩ እንድሕሪ ሰብ ሃርገፍገፍ እናበለ መፅኡ ቦታ ዘይብሉ መሬት ዘይብሉ ሰብ ኣሎ ንኩሉ ሰብ መሬት ክባ ይኮነን መንግስቲ ንገለ ሰባት ክብኽል ነቶም ገለ መለ ንካልእ ግን ክገዝእ ክጅምር እዩ ክገዝእ ከሎ ድማ እቲ ገንዘብ ዘይብሉ ሰብ ምናልባት ፅብቕቲ ቃፅዖ መሬት ተላቱ ንዓሸይቱ በቲ ገንዘብ ኣካል ቦታ ፅቡቅ ሂወት ክመርሕ ይኽእል ደቁ ክመርሕ ይኽእል that is how economy works እጂ ገለገለ ሰብ እንታይ ክብል ነዚ ዘይፈልጥ ይመስልካ እቲ መንግስቲ ናይ ኤርትራ ሹር ይፈልጥ then show us ድሕሪ ዝፈልጥዎ ኮይኖም show us እቲ ኩነታት እቲ መድረኽ ይቀያየር ኣሎ እቲ መንእሰይ ድማ ብዙሕ ሰብ ድማ ኣብ ደገ ክኣቱ ድሌት ከም ዘለዎ ንርኢ ኣለና ዓመት ንዓመት ድማ እቲ ኩነታት ናይ ዞባና ይቀያየር ኣሎ ሕጂ ወላ እንታይ ምበልኩ ነይረ እቲ መንግስቲ ነዚ ነገራት ተገይሩ ሓንቲ ነገር ኣነ ኣብዚያ ቻነል እዚያ ለይትን መዓልትን ዝተዛረብኳ ጉዳይ እንተላ let me change a video ሓንቲ ቪድዮ ላ ኣብዚያ ከርእየኩም ደልየ ፀናሕኩ where is a video ናራን ኣክስያ حزلا ኣብዚ ሕጂ እዋን ኣብ ኤርትራ ጎቦታት በሲዑ ፅርግያታት ዝሰርሕ ሰራዊት ሩባታት ዓጊቱ ዲጋታት ዝሰርሕ ህዝቢ መብራህቲ ከብርህ ምስ ወፃእተኛታት ዝህንድስ ክኢላ ማዕድናት ክብርብር ማሽነራት ዝተክል መሃንድስ ሕርሻዊ እቶቱ ክእክብ ዝፀር ሓረስታይ ኣብ ገዚፍ ስራሕ ተፀሚዱ ዘሎ እዋን እያ ዘላ ሎሚ ኣብ ዝኽልካይ ከባቢ ኤርትራ እኽሊ ዝእክብ ዲጋ ዝሰርሕ ማዕድን ዝብርብራ ማሽናት ዝሕደሱ ፅርግያታት ዝትከሉ ኣዕኑድ መብራህቲ ዝቕየሩ ሻምብቆታት ማይ ዝቕየሩ ሓደስቲ መስመራት ቴሌፎን ሓደስቲ ናውቲ ህንፃ ዝሓዛ መራኽብ ክራገፋ ወዘተ ወዘተ ኢኻ ትዕዘብ ውሑድ ዝመስል ግን ብዙሕ ንእሽተይ ዝመስል ግን ዓብይ ዘዕግብ ዘነይት ዘጃህር ኣይኮነን ግን ዘሕጉስን ዘኹርዕን እዩ ቀስ ብቐስ ውሑስ መንገዲ ንህንፀት ሃገር እዩ ብሕጂ ብርሃን ይቅድሜና ኩሉ ኤርትራዊ ድማ ዓደይ ዓደይ ክብል ህዝበይ ህዝበይ ክብል እዋን እዩ ሃገር ብእኩብ ድምር ንጥብጣብ ኣበርክቶ ናይ ደቃያት ምዕብል ኣብዚ ሕጂ እዋን ኤርትራ ዘላቶ ኩነታት እንተበልና እውን ናፅነትናን ልኡላውነትናን ኣውሒስና ኣለና ውሽጣዊ ሰላምን ምርግጋእን ጨቢጥና ሓድነትን ስኒትን ህዝብና ኣደልዲልና ኣለና ዞባውን ኣህጉራውን ዲፕሎማሳውን ዝምድናታት ሽርክነትን ሃኒፅና ኣለና ንማሕበረ ቁጠባዊ ህንፀት ክብ ዘብል ስረት ኣፂፍና ኣለና ሕጂ እንታይ ኢና ንብል ዘለና ኣብዚ ኩሉ ሰብ እውን ምሳይ ኮይኑ just give me a sec ንምሕያሽ ኣብ ኩሉ ህንፃታውን ልምዓታውን መደባት ንስራሕ ኦኬ ኣብ ኤርትራ ብዙሕ ነገር ይስራሕ ከም ዘሎ it's clear my understanding ናተይ ገምጋም ማለት እዩ ሰራዊት ናይ ኤርትራ ኣብ ግንባራት ኮፍ ኢሉ ዘሎ ንግሆ ተንስዩ መወፁ መዊፁ ኮፍ ኢሉ ከም ዘይውዕል ርግፀኛ እየ if there is one thing ሻዕብያ ዝፈልጣ hard work ስራሕ ካብ ስራሕ ዘይዕረፍ መንግስቲ እዩ ዘሎ now ስራሕ ፅቡቅ እዩ ስራሕ እዩ ዘዕብየካ ሕብረተሰብና ድማ ብተፈጥሩ ፃዕራሚ ሓረሳይ እንድሕሪ ኮንካ ክሰርሕ ኣለካ ሓጋይ እንድሕሪ ኮይኑ ትጉልጉል መሬትካ ተደላድል ዛላታት ትገብር ኩሉ ነገር ናገበርካ ኣትሊስት ኣነ ዝዓበ ኩሉ ግራት እውን ስለ ዝነበረና እቲ ግራውትናትና ዝፈሰሶ ረሃፅን ድኻምን ናይ ኣባሓጎታትና ክሪኦ ከለኹ these people have never rested ኢኻ ትብል ተኣማን ገለ መለ ነቲ ግራት ንምዝላይ ገለ መለ እንታይ ማለት እየ ሕጂ we know ስራሕ ይግበር ከም ዘሎ if there is one thing መንግስቲ ክገብሮ ዘሎ ወይ ደሞዝ ክገብረሉ ዝኽእል መጀመርያ ነቲ ኣብ ኣገልግሎት ዘሎ መንእሰይ ጥራይ ዝብላኒ ምክንያቱ ልዕሊ ማንም እዩ ዝሰርሕ ዘሎ እተን ዝርከቡተን ገንዘብ እቲ መንግስቲ ነቶም ኣገልግሎት ነቶም ወታደራት ኮይኖም ክተርፉ ዝኽእሉ እውን ንዓታቶም ዝያዳ ገንዘብ ክወሃቦም ይግባእ ነቲ ካልእ ክፋል ካብቲ ሕብረተሰብ ኢኻ ክትረኽቦ ዘለካ by the time በቲ ናተይ መረዳእታ እዚ ከምዚ ክብል ከለኹ ኣነ ሕጂ ከምዚ ገለገለ ሰባት ባሉታ ጥራይ እንዲዮም ዝርድኡ ኣነ ግን I'm not talking to the government ምስ መንግስቲ ኮንኩን ዝዘራረብ ዘለኹ መንግስቲ ናቱ ኣካይዳ ኣለዎ ናቱ ስራሕ ኣለዎ but me ከም ሓደ ዜጋ ክሪኦ ከለኹ እቲ ጉዳይ እንታይ ክግበር ኣለዎ ወይ እንታይ ክንሓስብ ንኽእል ንሕና ከም ዜጋታት ምክንያቱ እቲ ዘሎ ጉዳያት ፕሬዚደንት ዝዛረብ ነይሩ እቲ ነገራት ፕሮፐርሊ ኮሚኒኬት ክትገብሮ ክትክእል ኣለካ እቲ ህዝቢ መዓስ እዩ ክሰርሕ ዝኽእል እንታይ ኮንዲሽን ምስተማለየ ወይ እንቲ ሃገር እንታይ ምስተገበረ ኤግዛክትሊ እቲ ሰብ ኣትዩ ኣብቲ ዓዲ ንክሰርሕ ዕድል ክወሃቦ ዝኽእል እቲ ህንፃ ክሃንፅ ዝደሊ ክሰርሕ ዝደሊ ነቲ ዘለዎ ገዛውቲ ከስተኻኽል ዝደሊ ብዙሕ ከም ዘሎ ንፈልጥ ኢና እዚ ሰብ እዚ ንክሰርሕ ተኮይኑ እንታይ ምስተማልአ ኮንዲሽንስ ማለት ኣብ ከባቢና ብዙሕ ሰላም ንርኢ ኣለና ግን ከም ኢትዮጵያ ሓዊ ዘለዋ የለን ግን they still building ኣብይ ዓመት ኣብ ኦሮሞ ኣብ ኣምሓራ ውግእ ዘሎ ኣብ ጎንደር ከይዱ ግን ሓደ ዓብይ ፕሮጀክት ናይ ማልቲ ሚሊዮን ዶላር ፕሮጀክት የመርቕ ኣሎ ኢልና ሪስክ እዩ እዚ እንድሕሪ ሰላም ከየምፃእኻ ገዛ ትሃንፅ ኣለኻ ክቃፀል ይኽእል እዩ በደን እቲ ላይፍ ካይቕፅል ኣሎ ነቲ ኩናት ጠጠው ከብላ ነይክልኒ ዝብል እምነት ኣለዎ ኩናት ጠጠው ስለ ዘይበለ ግን ካብ ስራሕ ጠጠው ክብላ ይክልኒ ኢኻ ዝብል እምነት ኣለዎ ስለዚ ኤርትራ
نتي أبدأ جزء لمنسي تمنجس كم سرعة نسرع نتي أبدأ جزء لمنسي كم حدا توريست ما تعدر يطرح يدم الله سيكونه how can you involve him بجد خا توريست نقاون بتملا على سي أكن دي 5,000 أنا توريزم ترى زتفل 10,000 حتى عدي إنفست كم زجبر زجان زبنا ينزل بيرتراودي يمانس أقام كيدو بزي ما دبت أفزله ما متيو سب أبيرترا جزا مسرح أنت زجمر نيرو أرمادي أي مجازنا بيروبا رجس أنيا خوينا يزارب زلو أرمادي أي مجازن ماكينة أي مجازن ما يبي ماكينة أنت جزا ما زحت صارت مجازن كبر ماكينة أي مجازن سب كبر ماكينة أيرترا وابد جز زلو نيرترا خيل أبيرترا جزا نخجبر حسابه سلوز جود فاي أبتي جراتون دنبناتون عبيت نجارات كجبر كم زغل سلازر السعود رايو ماكينة كبر جزيو كبر مكداون تيجي لما لي أبكم حفوتة تعطي دلهم بري أتوم إيرتراويان دم بعبتي دم بإيرتراويان جنوبرو كان سبوق جزاوتا بسمران عب باطعن عب مندفران دك أمحران كرنن أوردتن تسنين نقفان جندعن كالن أب كل عسبن مسرعو عبد غيحن سنعفن أوتات مسرعو اتكالي عشات رايو شعو كداون تتراي دبلج كجزز فتن سب جزاوت قصر مجمري أو بينك ترفايكم كنا بزيا كل عسب كابزيا أنتي أنا تصير خنا نقرأكم زي لدما زي أبزن ريو زلنا ناي قانوت منيتي ويجا مزارب زي كونه I was showing you this picture كما ليس كريكم يعني كزارب صبونا راهم زرابو صبوا سلزونه أبيرترا إيرترا وين أبدأ جزلو نايلو مقرب اللي تناوي هاتكم على زرابا I'm sorry كم يفتوني تهستوكي هابكو رياكت قبل يفتوني وين هذا زي دما كم زي زرابا وناد لاي نجلو خيني سمعني إيرتراوي أفسد زلوا بيروبا دي أمريكا دي زلوا ما بزحت دمقيمتي أخول لا يتروتها جنزب لأن أنا بتروتها بأمريكا قمتي بيروبا قمتي يزبل سبوع دي زلوا بتروتها أنا أمريكا أنا أوروبا كنا بريل كابلان غير كذا لخدمة I am really sorry bad news كبكة تروتها خيس أنا حكاي خلي سلامتاي كنت أنا أوروبا أنا أمريكا بحجي 3 عامات 4 عامات وأسرع عامات وننتقونه كم زلوا وقصيدوا بليونس جنزب أمتيو نعها كفيل كخلها أسرع عامات 3 عامات كتوركا أعمق كل يكونن نحين تزاي مين كاني go do your own research كيتكا نهات كامز نهات research كبر so I'm really giving you the practical counsel سلازي زخونة يكون يرتراوي وزي قد سابير لها كيتكا أب جنزب كاغميتكا زبالة دما أتزبالة بوتانا يتروتا أنا جبلو عبد خان كبرت كان يرتراوي أبي يرترا وجو خسرك أقدري خسرك مربعي خسرك هدمودي خسرك بلادي خسرك جلسرك أبي يرتراي سب زباز حد جزله تروتاك خيزن أرجعوا أبي يرتراي كالفاز دلي كسبت أرجع وقت بيد لندي على كم جورج عيدلني تمالي مس سدراي زارم نيره أبي يرتراكو أبس مرام باتعن دحري كل تجزا سرك قمت يزمكم زلوا أكلت هاجر أبي أوروبا أب دبي جزا 5 لك يا قد حسبه معناته تسمرا ويون كبسنا يرترا مس أوروبا زوال هذا temperature يزلوا بعد أدمه مس هاجرات عرب زوال هذا temperature يزلوا كل تجزا يرترا أب كلا على مزوج جزا تزلوا له سازي كل تجزا حنت بسمرا ويون أب كبسا بدك أم حردي كلاجير كاليت دما أب بعد عند حرجير كأكلت هاجر أب أزيو قرار زخنة بوتا أب حرور زلون بحرن أكلت هاجر تنبر كم زل خايس قصر ويون أبس مرة جزا لك تكيشنا بعد قبرت كل تجزا ونكو نمجانني الزار مزلو moral of the story is أتي لبوا ويون نيمود أتزاربان تايو أتي من سياب دجزلو عبيرترا جزء نخاتو كتجدد لك كت كم ماجنيت كتصعبك كلا لك how do you do that طبعا كالو توريسس نايس عادون قال ملان كالو تيمسو نحن عند حري شبت بدي لنا عدنا كتر يومنا مسانا ومس يمسو انتسكريو انتس قال غبرو وقدام يمسي لكم نيراب سوماليا كامريكا خيدو جزاز جزاي سوماليا يزبل لكم زلو سوماليا كبحال كله عدوغن أجرجرني إيرتراجن عد سلامن رقعتن قسانتن عد فقرن عد حقني حق زلو هاجري سويلو سبك سرقة كايكلني كزمتا كايكلني اليوم لو سلازي 2025 there should be a step هذا السجوم تكوسات خلالو اتسب نبعد نخاتو من كقبرل من خفت خلت من قدي لأن عن أبنت كم على جورجو أبكال زنبر كاب زنبر كان يركاتو من طولهم fair enough I understand you I get you نعيني جورجو مريت هبنا يبلني يعني أنا أبتري قال دحري تجبر كان مين تجبر كان درس بلني أنت ليه جبر كان ولا دحري تخونكو I agree مثلا سب بتدخامون معرتز جبر كان زبر كان معريك تكحسن لك كذي بالمنة هلا أنا نيرترا بزح كيار الله إلى زج حرول لنا قريب اللي أي جبر كله
كم سب تماهيره أب زعكل تمرت وسيلة أب دقة مسيرة تماهيره نتز بيزقب أوجيرو لزبل أمنتي بالله بحجي قبر له بحجي قبر له دما عام سلازلني جنزب سلازلني تمرت سلازلني أبتريجا نقدمي تعرفوني بلي الله no I am happy to wait كتصبه رجع كتصبه سأجمع بالله من على بعد دفرة زي بلهم سلازلون نقدمي تحلف زبلان ترغي باقل كحلف سأجمع بالله ما دافر تكون قال سبجين تقولني بارن بعد خد حري تعرف كان غلط هاي عندما يحلف أن بوتها بني I'll show you I will show you سأجمع بالله أنا كسرع فلو جينيس بيزنس كبرى برسيه بالله يمكن دليت على لنا بعد يكسر ولا أنت قصر كدما كسارة مالتي تجنزب كابخان أبكالي سب سجير له مالتي نامني سجر نبير تراوي كندي جنزب كثير له أبكالي حدثات مالتي تجنزب أبكالو قلي أبسوي سويان قلي أبكار تافيك عين كيدو مالتي أبكالو عرب زخدر لك زي ونال سلازي لازم نزل هاني أنا أنت قصير كون أبعدنا هنا التوم عبد الجزلو بفلاي إير تراون نزخرهم نا إير تراو صبغ زحلمو نير ترا بزح قبرولات بزح قبرولا بزح واقع كفيلهم لهم نشتري في دولة دمان عدو of course بتروحوا سبني كاريتي تراي نمانجسي قال سبالة نمانجسي عندما حجزوا أبت منجسي عندما توه تجنزبك no نمانجسي كورم جنزبك بزغلا أنا دليل أنا عيق قبرز دلي أنا نتها قرب ببن عايزر ده أنا من قدي قبر الله دلي sorry okay قال سبالة كالف اللي منجسي تراي كقبر اللي زعمنا أنا كم يكون نمانجسي سويس بتاكسوني حملني أنا let's be fair كان ده زين أجركم أنا بدبي بيزالني because I don't want to pay too much كابز قبالنا العلي كغفل أيدلني يعني لأن أغمي كغفل يزدلي وتزقب رد ما من قديك وقبر يزدلي نعطي شاري تقبر نعطي من قدك ساب ما أسكت به هديله رجع علفوني أزنلوني قال جالس بقول لهم هنياتي بلي I am patient تعجزت لني واقعنا تعجزت لما فرق كم زلوا أبي وتيسلو دفلتو I am okay إذا تري وزل لهم سألنا يا أبكر بحنس أتات رئيسي نارا همسي حنقولكم كسب كني تحدث له I know it مغنياتنا عاي إذا فيديو زي بزوج زي ريا أب سكرين غير أب تلفزيون غير because I want to see this in Eritrea I want to see this ولا أنا تدير أقوى some people أب كوينهم تشيل كسدوا لنا ده سبلن I want to see this I travel around the world and I see so many good things every time أبقى على عالم تكرو خلهم I wish إذا بيرتران ده زغوني زبل هجي بتابقى على عالم سريهم زبط هو بيرترا خقع زود اللي تبلي إيرترا جن بتازل لنا أنت تبقيسنا بخول زغونة تفتقرت لنا بتهجرنا كان ركبنا خلينا مالت ستيل إذا إنساتنا يسمرا كل نجار أنت تبغى يركح حنيس كايو بلوت إنه تلو سب كريوز ده اللي بزعي أبيريقا كيد نتليان روما عنونه ويلي جلو ترجع تي فلورنس بحال كتمان تاريخها تو عيلي بك بولونيا تاريخها نكع جزاق لي خاطر قلت توريزم كه كم عزم يدمص واي أي كلام نجار كريسا بدلي نزلنا حجي مودرن بلش ليش سب أوكي هاب دبي ون بزوج زي سلزغي so much traffic tourism يسال شوكا يفهم فناك عم أنت بزعناية التوريزم حق نمزر يا ريتكم يهلوا أنا بعد خان تقينا يفهم فناك كان يبقى لك هون كل لكن التوريزم اللي كخي تعب زخدة بطريقة خد جبر ده سايب لنا أنا ده سايب لك زي خد فايدة لني أو حد تقيني ياس أبقى لي تقينا جن نربحنا يقالوا تلك تسريع كان حد هنت أطري مهانة بتقد كيد جلبلهم بزوج تزاري باللغن بحفشة عمت إسراء حمشتن فلو يتأمر كراية لازغل فلو يتأمر نخرج ما تبغى سوز وسد لا عمت كتكون نفس وكف معلتي نفس وكف جزية دما أجد سنة اللواء سلزي نحنا تثبيتاتنا كم يرتراو مالتي كم قدوس يرتراوي لعلك حالات يرتراويان زي كونه تحت حالات يرتراويان زي كونه كم ترى يرتراوي I am looking forward عبيت سجون تتغيرهم نقد ميت سجون تتوسيدو بتتحسب زول بروجكتات دما ناب تكبار جزء خلوا زغل جنبو زخونه نجار دما منجست زجبر بروجكت ديجا ناي كوستو خمس جيرو ناي كم زبوتا خمس جيرو نابل كسلبريت مقبار I don't think that's something as بيرترا كنية تلوز جبا منجست يصرحوا بزو بروجكتات كم زولن رلنا بزو نجارات يسرحن يودان كم زولن رلنا but that's not enough منجست يصرحوا تراي كتبسي نخندي زي خا منجست كل نجار كجبرلكا كتبه سب بعلو خجبر تبقى كوسد ويون قال نجار نخجبر عدلك وهابك خلال له زبل من تلنا يعني منجسي ناتو سرح بو سرح يسرح له بعاقمي خير له يدفع له جد نافتق عزناتو كحجز وزخلو تكالات قله سبات ኤርትራውያን ዜጋታት ንኸኣቱ ብግድ እዮም ድማ ምናልባት ብዙሕ ፀገማት ስለ ዘለዎት ሃገር ስጋት ብዙሕ ስለ ዘለዋ ብመሰረቱ ኣብዚ ደገ ዘሎ ሰብ ድማ ኩሉ ኣወል እውን መልሲ ይብኒ ነይሩ ኩሉ ነገር ክሳብ ዝፀሪ ጥንቃቐ ክገብር ከም ዝኽእል መንግስቲ ኣይ ጌት ኢት
understand እንካኸ ክገብር ከም ዝኽእል መንግስቲ we understand ኤርትራውያን ስለ ዝኾና ንሪኦ ኣለና ኣብ የማነ ፀጋም እንታይ ዓይነት ሕንፍሽፍሽ ንርኢ ኣለና ግን ነቲ ኣብቲ ደንብ ሃገራውነት ዋጋ ክኸፍል ዝፀንሐ ንዑ ዕድል እንድሕር ይካየ ድማ እታ ሃገር ነቲ ትደልዮ ዘላ ባህግን ሕልምን ንኽትበፅሕ ይሕግዛ ስለዚ ተስፋ ንገብር እቶም ኤርትራውያን ጭው ዝበሉ ኤርትራውያን ንኤርትራ ድማ ኩሉ ነገር ክገብሩላ ድልውነት ዘለዎም ጥይት ኣብ ዓንቀር ኮይኖም ዝፅበዩ ዘለዉ ሃየ ተበገሱ ክትብሎም እሞ እቲ ሰብ ድማ ህሩግ ኢሉ ኣግዶዲ ክሰርሕ ህድሞዲ ክሰርሕ ነፍሲ ወከፍታ ዝሰርሓ ገዛ ድማ ንዑ ጥራይ ኣይኮነትን ንኩሉ እቲ መንእሰይ ያው ዘሎ ዕድል ክትከፍተሉ እያ ዕድል ምስ ተኸፈተ ድማ እቲ መንእሰይ ፅቡቕ ሂወት ክነብር እዩ ስደት ኣይደልን እዩ ክኸይድ ኣይደልን እዩ ወፂኡ ዘላ ፍቆድ ኣፍሪቃታት ዘሎ ድማ ዓዱ ክምለስ እዩ ከምዚ ጌርካ ኢኻ ትስሕቦ እምበር ስቕ ኢልካ ድሕሪ ሓደ ነገር ጌርካ ኣልበርት ኣንስታይን ዝብላ ምስላላ ጀነራል ስብሓት ድማ ብዙሕ ግዜ ዝዳግማ እንታይ ትብል ከምቲ ቀደም ትገብሮ ዝገበርካ እናገበርካ እንድሕር ቀፂልካ ሓድሽ ነገር ክመፀካ ይክእልኒ ፅላለ ማለት እንታይ ማለት ኢሉ doing the same thing and expecting different result ስለዚ ፍሉይ ነገር ክመፀካ ፍሉይ ስጉምቲ ክትወስድ ክትክእል ኣለካ መንእሰይ ደገ ካብ ጠጠው እኳ ዝበለ ዝመስል ግን ንሱ ጠጠው ክብለልካ ተደሊኻ እቲ መንእሰይ ኣብቲ ዓዲ ኢንጌጅድ ንክኸውን ብፍላይ ሕጂ ኤርትራዊ ንደገ ክኸይድ ምክንያት እውን የብሉን ስለምንታይ ድብለኩም ዘሎ ሱዳን ተኸይዱ ሞት ይፅበየ ዘሎ ኢትዮጵያ ተኸይዱ ዕግርግር እዩ ዘሎ ጅቡቲ ምናልባት ኣይደኖ እንታይ ካ ክትገብር ኣብ ጅቡቲ ከይድካ ቤን ጌርካ ክትከይድ ንስግር ንየው እንትኸይድ ከይድካ ስለዚ there is no reason ንሊብያ ዝኸደ እንታይ ክኸውን ኣሎ ንሪኢ ኣለና ካብ ሱዳን ሓሊፍካ ንሊብያ እንተበፂሕካ እንታይ ከም ዘጋጥመካ ስለዚ ኤርትራዊ ዝኾነ ይኹን ድፊት እውን የብሉ ንክኸይድ ጥራይ እንታይ እዩ እቲ ዕድላት ክጅምር ክኽእል ኣሎ እቲ ዕድላት ድማ ወርቅናትና ወይ እውን ናይ ፖታሽ ማዕድናት ምስ ጀመረ ገለ ዘይኮነ እቲ መንእሰይ ኣብ ኤርትራዊ ኣብቲ ዓዱ ክሰርሕ እንተጀሚሩ ካብኡ ክመፅእ ዝኽእል ኣነ መቸም ናተይ ርእቶ ነዚያ ትመስል ኣብዛ ቪድዮ ብዙሕ ተዛሪበ ስለ ዘለኹ ነፍሲ ወከፍ ናቱ ርእቶ ናቱ ሓሳብ ናቱ ግብረ መልሲ ክበኒ ክፅበየ because I think this is my opinion ናተይ ርእቶ ነጊረ ዘለኹ ብዙሕ ጌጋታት ክህልዎ ይኽእል ወይ እውን ክእረም ዘለዎ ክውሰኽ ዘለዎ ክምላእ ዘለዎ ትብልዎ ነገር ተሎ give it here like ግበሩ ሰፖርት ግበሩ ደገፍኩም ሃቡ ሓበሬታ ናትኩም ርእቶ ድማ ባህናፅ መንገዲ ግደፉ ናበልኩ ናይ ሎም ሃረሳብ ዝጉዴ ምዝያ ጥዕምቲ ደርፊ كماخ عينت كرطويلا كويت بلد مسمس بالفتم زتبكلت من مولا كماخي عينت مع رأفال وزملقات كوشاف نرجف خفطم زيت تنكفلت ميراخي كنقول لنا دكتي كنقارن روش شاكين